ሜታ ኣባይና ይመይቀትና ገዲኖ ኣለዋ ድየታ። ሰላም እግል ትንበር ዓባይ ልትኸበር ግን ትትሓረር ውላዳ ወግል ልትዓመር ሚነተ። ቀይሕ ባሕር ምን በዲር ባሕርና ታሪኽ ንሽዱ ዓለም መምረነ። ወታሪኽ ንሽዱ ዓለም መምረነ። ታሪኽ ንሽዱ ዓለም መምረነ። ውዕላት ከመይ እዮም ዝምስረቱ? ውዕላት ከመይ ይትርጎሙ? እንተ ደኣ ተጣሒሶም ከ ከመይ ሳዕቤናት ይመጽእ? ወይ ኣህጉራዊ ውዕላት መዓስ እዮም ተርሚኔት ዝገብሩ? መዓስ እዮም ከ ዘቋርጹ ወይ ከዓ መዓስ እዮም ፍሩሳት ዝኾኑ ብዛዕባ ዝምልከት ኣብ መንጎ ሃገራት ዘሎ ውዕላት ዘነጽር፣ ነዚ ቅድሚኡ ዝነበረ ንዘመናት ዝኸደ ናይ ትራዲሽናል ወይ ከዓ ካስተመሪ ኣሰራርሓ ኣብ ውዕላት ናብ ሓደ ንጹርን ሃገራት ክፈልጦ ብዝኽእላን ተኣማንን ብዝኾነ ጽሑፍ ክስነድ ኣለዎ ተባሂሉ እዚ መጺኡ ማለት እዩ። ስለዚ እዚ ኣብ ግምት እንተ ደኣ ኣቲና ንምንታይ ውዕላት ዘገድሰና? ውዕላት፣ ሃገራዊ ውዕላት ስለምንታይ ዘገድሰና? ብዘይ ውዕላት እሞ ወላ ሓንቲ ክትገብር ኣይትኽእልን እያ ዓለም። ዓለም ሲ ወላ ሓንቲ ክትገብር ኣይትኽእልን እያ። ኢትዮጵያ ካብ ትፍጠር፣ እቲ ኢትዮጵያ ዝብል ሽም ንባዕሉ ድሕሪ 31 ምስ ምምጻእ ሃይለ ስላሰ ኮይን ዝኾነ ወይ ድማ ዝረዓመ ስም እንድዩ። ቅድሚኡ ዝነበረ ኣቢሲና እዩ ዝበሃል። ኣቢሲና ዝበሃል ክፋል ናይ ኢትዮጵያ ከኣ ነየናይ ክፋል ናይ ኢትዮጵያ ከም ዝሽፍን ኦልሬዲ ኣብቲ ዝሓለፈ ገሊጽና ኣለና ማለት እዩ። ድሕሪ ምውዳእ ካልኣይ ኲናት ዓለም ንመጀመርታ እዋን ኣፍሪካውያን ካብ መግዛእቲ ሓራ ወጺአን ናተን ናጽነት ክምስርታ ጀሚረን ማለት እዩ። እቲ ሽግር ዝኾነ ድማ ኣብቲ እዋን እቲ ማለት እዩ። እቲ ፖሲብሊ ሽግር ክኸውን ዝኽእል ኣብ መጻኢ ኣብ መንጎ እዘን ሓደስቲ ሃገራት ኣፍሪካ ድማ እቲ መግዛእቲ ዝገደፎ ውዕላት ዶባት እዩ። ስለዚ ነዚ ብኸመይ ጌርና ነካሕሶ? ባሕሪ ዘይብላ ወይ ኣፍደገ ባሕሪ ዘይብላ ሃገር፣ ምክንያቱ ብስምምዕ ከምቲ ዝበልናዮ እቲ ውዕላት እንድዩ ዘስርሓካ። ውዕላት ሓደ ካብቶም ኣገዳስነቶም እንታይ እዩ? ንጸጋታት ዓለም ሓቢርካ ክትጥቀመሎም፣ ሓቢርካ ክትረብሓሎም ተባሂሉ እዩ ውዕላት ዝፍጸም። ንባሕሪ ብዝምልከት ዝተፈጸመ ኣህጉራዊ ውዕል እንተ ደኣ ርኢና ኸኣ፣ ኣፍደገ ባሕሪ ዘይብለን ሃገራት ጸገም ዘለዎ ኣይኮነን። ምስተን ዘለወን ሃገራት ተሰማሚዐን፣ 1000 ግዜ ሰብ ደጋጊምዎ እዩ እዚ፣ ተሰማሚዓ ጥራይ እያ ክትነብር ትኽእል፣ ክትጥቀም ትኽእል። ሶ እቲ ውዕል፣ ኣህጉራዊ ውዕል ናይ ተጠቃምነት መሰል እዩ ዝህባ እምበር ናይ ዋንነት መሰል ክንህቦም ንኽእል ኢና ኣስ ኤ ካስተመር። ምምሳስ ሎሚ ኢትዮጵያ ኩሉ መዳያዊ ቅልውላው፣ ፖለቲካዊ፣ ቁጠባዊ ከምኡውን ጸጥታዊ ቅልውላው ኣጋጥማ ኣሎ። ንዑ ንምጥምዛዝ ዝወሃብ ዘሎ ኢ-ሕጋዊ ስለ ዝኾነ እምበር፣ ብሕጊ መሰል እንተዝህልዎም ወይ ድማ ጭብጥታት እንተዝህልዎም፣ ኣብ ከምዚ ፕሮፓጋንዳ ን2 ዓመት ኣይምተጸምዱን፣ ቀልጢፎም ሕቶ ምሓቱ ማለት እዩ። እዚ ናይ ሪፈረንደም ካብ ኣልዓልካዮ ግን፣ ከምቲ ኣቐዲምካ ዝገለጽካዮ፣ ፌደሬሽን ዋላ በቲ ትርጉም እንድሕር ደኣ ተኸይድናዮ፣ ኣብ መንጎ ክልተን ልዕሊኡን ዝእቶ ነጻ ቃል ኪዳን እዩ። ኣብ መንጎ ኤርትራን ኣብ መንጎ ኢትዮጵያን ኣብ 52 ዝነበረ ግን ፍሉጥ እዩ፣ ብኣስገዳድ እዩ። ካብ 43 ኣሜሪካ ምስ ሃይለ ስላሰ ትገብሮ ዝነበረት ውዕል እዩ። ናይ ባዕሉ ናይ ስቴት ሴክሬታሪ ዝነበረ ጆን ፎስተር ዳላስ ዝገለጾ ኣሎ። ንኣብነት፣ እንተ ደኣ ተገዲደ ኢልካ፣ እንተ ደኣ ተጋግየ ሓቅታት፣ እንተ ደኣ መሰረታዊ ለውጥታት ተፈጺሙ እዩ ዘይገመትክዎ፣ ኣነ እቲ ውዕል ክፍጽሞ ከለኹ ገለ ክትብል ከለኻ ክፈርስ ይኽእል እዩ በዞም ነጥብታት እዚኣቶም። እዚ ክፈርስ ይኽእል እዩ ንብሎ ዘለና ነጥብታት ግን ኣብ ውዕላት ዶብ ኣይሰርሕን እዩ። ምክንያቱ ውዕላት ዶብ ሎሚ ደስ ኢልካ፣ ሎሚ ጸሊእኻዮ፣ ኖ ወፂአ ኣለኹ፣ ኣብዚ ውዕል ዶብ ገዲፈ ኣለኹ፣ ገለምታት ገለ ክትብል ኣይትኽእልን ኢኻ። ስለዚ እዮም ውዕላት ዶብ መብዛሕትኡ ግዜ ኣብቲ ውዕል ፋይናል ኤንድ ባይንዲንግ ዝበሃል። ድሒራ ጸኒሓ ጸኒሓ ሽዑ ኣነ ቁጠባ ይዓቢ ኣሎ፣ በዚ ኣፍደገ ባሕሪ ዘይምህላወይ ሽግር ተረኺቡ ኣሎ፣ ስለዚ ቁጠባይ ክዕቢ ኣይክእልን እየ። ብዙሕ ግዜ ሓቲትናያ ኢና ከዓ ንቺለ ክሰምዓና ኣይከኣለትን። ሶ ኣዛትዩና፣ ሕጋዊ ግዴታ ኣለዋ ብዛዕባ እዚ ጉዳይ እዚ ክትዛተ ገለ ዝብል ኣብ 2013 ናብ ኣህጉራዊ ቤት ፍርዲ ቀሪቦም። 5 ዓመት ርእይዎ እቲ ቤት ፍርዲ ነቲ ጉዳይ 5 ዓመት ርእዩ። ብወገን ቦሊቪያ ዝቐረበ ምጉት፣ ብወገን ቺለ ዝቐረበ ምጉት ርእይዎም። መወዳእታ ንቦሊቪያ ኢልዎም ኣይትሓዙልና ኢልዎም እቲ ቤት ፍርዲ። ሶሪ፣ ኣይሓገዘና እቲ ሕጊ። ሓንሳብ ታቦ ዶብ ምስ ገበርኩም ኣብ 1904 እሞ ከዓ ቦሊቪያ ኣፍደገ ባሕሪ የብለይን ኢልኪ ባዕልኺ ናይ ቺለ ኢልኪ ስለ ዝተሰማማዕኺ ኣይሓገዝክናን። እቲ ውዕልኪ ውዕል ከዓ ስዒልና ክንቅይር ስለ ዘይንኽእል፣ እቲ ሕጊ ከዓ ስለ ዘየፍቅደልና ተሰማሚዕኹም ምስ ቺለኹም ናብራኹም ቁጠባኹም ግበሩ እምበር ወላ ሓንቲ ንገብረኩም የብልናን። ታሪኻዊ፣ ጂኦፖለቲካዊ፣ ስነ ህዝባዊ ጸቕጢ ከምኡውን ሕጋዊ መሰል ዋንነት ኣፍደገ ባሕሪ ዝሕመረቱ ግጉይ ፕሮፓጋንዳዊ ቃናታት ኣብ ላዕለዋይ፣ ማእከላይ ከምኡውን ታሕተዋይ ጽፍሒ ሓላፍነት ዝርከቡ ኣባላት ውድብ ብልጽግናን ምስ ውድብ ብልጽግና ዝወገና ትካላት ሓበሬታ ንልኡላውነትን ናጽነትን ኤርትራ ዝግህስ ከምኡውን ንመትከላት ሃገራዊ ሕጊ ኣብ ፈተና ዘእቱ ቀጻሊ ትንተናታትን ዘረባታትን ከምኡውን መደረታት ኣብ ምሃብ ተጸሚደን ይርከባ። እዚ ጽባሕ ፖድካስት ኣብ ህድሞና ቲቪ እዩ። ንሎሚ እምበኣር ከምቲ ልሙድ ሓደ ዕዱም ሒዝና ቀሪብና ኣለና። ብ8 ጥሪ 2026 ኣብ ጋዜጣ ሓዳስ ኤርትራ ብክኢላ ሕጊ ኣቶ ሳሙኤል ገብረብርሃን ንሕትመት ዝበቕዐ ሕጋዊ ርግኣት ካብ ፖለቲካዊ ድሌት ይበልጽ ዝብል ዓንቀጽ ኣጀንዳ ጌርና ክንዘራረበሉ ቀሪብና ኣለና። ስለዚ ምክትታልኩም ንዕድም። ጋሻይ ከመይ መጺኻ? ከመይ ጸኒሕና? ዕድሜኹም ኣኽቢርና መጺና ኣለና። ስለዚ እንቋዕ ደሓን ጸናሕኩምና። ምናልባት ቁሩብ ሓፈሻዊ ድሕረ ባይታ ሳሙኤል ገብረብርሃን መን እዩ? ሳሙኤል ገብረብርሃን ሕጂ ከባቢ ወዲ 45 ዓመት ኮይኑ ኣሎ። ኣብ ኣስመራ ተወሊዱ፣ ኣስመራ ዓብዩ ማለት እዩ። ኣብ ኣስመራ ተማሂርና። ኣብ 1997 ከኣ ናብ ዩኒቨርሲቲ ኣትየ ክሳብ 2002 ተማሂረ ብሕጊ ማለት እዩ። 2003 ከኣ ብቀዳማይ ዲግሪ ተማሂርና። ንነዊሕ ዓመታት ንከባቢ 20 ገለ ዓመት ኣብ ስራሕ ኣለኹ ማለት እዩ። ኣብ ጽሕፈት ከኣ ንከባቢ 10 ዓመት ዝኸውን ሕግን ሕብረተሰብን ዝብል ኣብ ጋዜጣ ሓዳስ ኤርትራ እውን ኣዳላዊ ዓምዲ ሕግን ሕብረተሰብን ኮይነ ሰሪሐ። ሕጂ ኣብዚ እዋን እዚ ከኣ ኣብ ኢሚግሬሽን ከኣ ኣማኻሪ ሕጊ ኮይነ እሰርሕ ኣለኹ ማለት እዩ። ስለዚ ከምዚ ኩላትና ንሪኦ ዘለና ካብ ቅድሚ 2 ዓመታት ጀሚሩ ብወገን ኢትዮጵያ ዝወሃብ ንኣፍደገ ዋንነት ባሕሪ ኣጀንዳ ገይሩ ዝወሃብ መግለጺታት ትንተናታት ኣለዎ እሞ ንታሪኻዊ ጂኦፖለቲካዊ ወይ ድማ ምውሳኽ ህዝቢ ከም ምኽንያት እዮም ዘቕርብዎ። ስለዚ ሓንቲ ሃገር በቲ ዘለዋ ጭቡጥ ጂኦፖለቲካዊ ኣቀማምጣን ንፕሮፓጋንዳዊ ሃልኪ ተባሂሉ ዝብገስ ባዕላዊ ወይ ድማ በይናዊ ድሌት ዋንነት ኣፍደገ ባሕሪ ንውዕላት ዶባት ከመይ እዩ ዝጸልዎን ወይ ሓንቲ ሃገር በቲ ናታ ድሌት ጥራይ ተበጊሳ ንውዕላት ዶባት ክትግህስ ወይ ድማ ክትስርዝ ሕጋዊ ባይታ ኣለዋ ድዩ? ወይ ድማ እቲ ውዕላት ዶባት ዝበሃሉ ኣብ ሃገራዊ ሕጊ ወይ ድማ ሃገራዊ ስርዓት ደረጃኦም ወይ ድማ ቦትኦም ከመይ እዩ? ጽቡቕ ነጥቢ እዩ። ዝሓለፈ እዋናት ብዙሕ ከምዚ ክትጠቕሶ ዝጸናሕካ ብቐጥታ ንልእላውነት ናይ ኤርትራ፣ ነቲ ዶብ ናይ ኤርትራ ብቓላት ዝጥሕስ ዘረባታት ክንሰምዕ ዳርጋ ዓሚትና ኣለና። 2 ዓመት ገለ ኮይኑ ክበሃል ይክኣል እዩ። ሕጂ ቅድሚ ብቐጥታ ናብ መልስኻ ምኻደይ ኣነ እንታይ ደስ ምበለኒ፣ ኣህጉራውያን ውዕላት እንታይ ማለት እዮም ኢልና እንተ ተንኪፍናዮም ቁሩብ ነቲ ድሒርና እንብሎ ሲ ክሕግዘና መስለኒ። ኣህጉራዊ ውዕላት ብመሰረቶም ውዕል ክንብል ከለና ከምዚ ክልተ ሰባት መናብርቲ ኮይኖም ክኸዱ ከለዉ ዝሰማምዕሎም ነገር እዮም። ኣብ ባህልና ኣሎ ብሂል ከምዚ ሰብ ብቓሉ ብዕራይ ብቐርኑ ካልእ ንብል ኢና። እዚ ከዓ ቃል ምቕቱል ገለ ከዓ ዝበሃል ኣሎ። ሕጂ ውዕል ማለት ቃል ምኽባር እዩ፣ ቃል ተተኣታተወሉ ገለ ማለት እዩ። ሕጂ ጥንታዊ እዩ ውዕል። ሕጂ ሓድሽ ነገር ገለ ሃገራት ዝገብርኦ ወይ ሰባት ዝገብርዎ ሕጂ ገለ ኣይኮነን። ምስ ምፍጣር ወዲ ሰብ፣ ምስ ምምጻእ ወዲ ሰብ ተኣሳሲሩ ዝመጸ እዩ እቲ ውዕል። ቀዳማይ ኣብ ዓለም ዝጥቀስ ኣህጉራዊ ውዕል እንተ ደኣ ሃልዩ ኣብ 13 ክፍለ ዘመን ዝተገብረ ኣህጉራዊ ውዕል እዩ። ኣብ መንጎ ናይ ግብጺ ንጉስ ናይ ዝነበረን ምስቶም ናይ ሂማታውያን ዝነበሩ ነገስታት ዝተገብረ እዩ። እዚ ስጋብ ሕጂ ከም ሰነድ ኣብ ናይ ውድብ ሕቡራት ሃገራት ኣብቲ ኣርካይቭ ተመዝጊቡ ዘሎ እዩ። ብድሕሪ እዚ እቲ ናይ ውዕላት ሕጊ ብልምዳዊ ኣገባብ እዩ ክኸይድ ጸኒሑ። ብልምዳዊ ኣገባብ ክኸይድ ጸኒሑ። ድሕሪ ካልኣይ ኲናት ዓለም፣ ዓለም ሞት 50 ሚልዮን ህዝቢ ምስ ረኣየት፣ ነዚታት ዝምልከት ሓደ ነገር ክትገብር እያ ተገዲዳ ማለት እዩ። ብዙሕ ነገራት፣ ብዙሕ ሰነዳት ሽዑ ድሕሪ ካልኣይ ኲናት ዓለም መጺኡ። ሓደ ካብኦም እዞም ናይ Vienna Convention of the Law of Treaties እንብሎ ኣብ 1969 ዝተፈረመ ሓደ ውጽኢት ናይቲ ካልኣይ ውግእ ዓለም እዩ። እዚ እንታይ እዩ ዝገብር? ውዕላት ከመይ እዮም ዝምስረቱ? ውዕላት ከመይ ይትርጎሙ? እንተ ደኣ ተጣሒሶም ከመይ ሳዕቤናት እመጽእ? ወይ ኣህጉራዊ ውዕላት መዓስ እዮም ተርሚኔት ዝገብሩ? መዓስ እዮም ከ ዘቋርጹ ወይ ከዓ መዓስ እዮም ፍሩሳት ዝኾኑ ብዛዕባ ዝምልከት ኣብ መንጎ ሃገራት ዘሎ ውዕላት ዘነጽር፣ ነዚ ቅድሚኡ ዝነበረ ንዘመናት ዝኸደ ናይ ትራዲሽናል ወይ ከዓ ካስተመሪ ኣሰራርሓ ብውዕላት ናብ ሓደ ንጹርን ሃገራት ክፈልጦ ብዝኽእላን ተኣማንን ብዝኾነ ጽሑፍ ክስነድ ኣለዎ ተባሂሉ ዝመጽእ ማለት እዩ። ስለዚ እዚ ኣብ ግምት እንተ ደኣ ኣቲና ንምንታይ ውዕላት ዘገድሰና? ውዕላት፣ ሃገራዊ ውዕላት ስለምንታይ ዘገድሰና? ብዘይ ውዕላት እሞ ወላ ሓንቲ ክትገብር ኣይትኽእልን እያ ዓለም። ዓለም ሲ ወላ ሓንቲ ክትገብር ኣይትኽእልን እያ። ዝኾነ ሕሰብ፣ ካብዚ ንጀርመን ፖስታ ክሰድድ በሎ፣ ካብ ቻይና ንገለ ናይ ፖስታል ኮንቬንሽን ስለ ዘሎ እዩ። ብነፋሪት ካብዚ ናብቲ ክትከይድ ከለኻ፣ ናይ መጓዓዝያ ክትከይድ ከለኻ፣ ኣብ ሓደ ሃገር ናብ ሓደ ሃገር ውዕላት ስለ ዘሎ እዩ። ጸጥታዊ ውዕላት ክኸውን ይኽእል፣ ናይ ንግዲ ክኸውን ይኽእል፣ ናይ ተመሓላለፍቲ ሕማማት ንምውጋድ ክኸውን፣ ዓለም ብዘይ ውዕላት ወላ ሓንቲ ክትገብር ኣይትኽእልን እያ። እዚ ኸኣ እንታይ፣ መብዛሕትኦም ኣብ ዓለም ዝመጹ ግጭታት ጠንቆም ዋላ ሓደ ካልእ ኣይኮነን። ዝተፈጸሙ ውዕላት ስለ ዘየለዉ ዘይኮነስ፣ እቶም ዝተፈጸሙ ውዕላት ዘይክበሩ ስለ ዘለዉ ጥራይ እዩ እቲ ግጭታት ዝመጽእ ማለት እዩ። ሕጂ ከምቲ ዝጠቐስናዮ ቃል መቕትል ንብሎ፣ ሓንቲ ሃገር እንተ ደኣ ውዕል ፈጺማ ምስ ካልእ ሃገር፣ እንተ ደኣ ስምምዕ ፈጺማ ምስ ካልእ ሃገር፣ ከተኽብሮ ነቲ ውዕል ግዴታ ኣለዋ። ስለዚ እዚ ከም ድሕረ ባይታ ርኢና፣ ካብ ጥንታዊ ኣመጻጽኡ ስጋዕ ኣብዚ ዘመናዊ እዋን እንተ ደኣ ብዛዕባ ኣህጉራዊ ውዕላት እንተ ደኣ መጺና፣ ሓደ ነገር ንምሃሮ። ሰላም ነቶም ውዕላት ብምኽባር ጥራይ እዩ ዝመጽእ። ኩሉ ግጭት ኣብ ዓለም ዘጋጥም ዝተፈጸሙ ውዕላት ስለ ዘይተኸብሩ እዩ መጺኡ። እዚ ከም መእተዊ ጌርና ናብቲ ዝተጠቐሰ ነገር ዝመጽእ ዘሎ ዘረባታት እንተ ደኣ ከይድና፣ ኖ፣ ሕጂ ከምዚ ቀደም ዝተፈጸሙ ውዕላት እዮም፣ መግዛእታዊ ውዕላት ኣይንቕበልን ኢና። ሕጂ ብዝሒ ህዝቢ ከምዚ ኮይኑ 120 ሚልዮን፣ ወላ 1 ቢልዮን ዶ በሎ፣ ኣነ ወደብ ደልየ ኣለኹ፣ ኣነ ገለ፣ እዚ ብምንታይ፣ ብመንጽር ሕጊ ከመይ እዩ ዝረአ? እቲ መወከሲ ሕጂ ኩሉ ግዜ እቲ Vienna Convention of Law of Treaties ኢና መሰረት ንገብር ዘለና። ቅድሚ ናብቲ ፖለቲካዊ ክስታይ ምኻድና በቲ ሕጋዊ ነገራት ቅድም ክንሪኦ። እዚ ዝመጽእ ዘሎ ሞገተ ሕጂ ቅድሚ እንታይ ኣሎ ምስለካ፣ ኣብ ዝኾነ ክርክር እትሕዞ ላይን ኣሎ። እንታይ ዓይነት መስመር፣ እንታይ ዓይነት ሓዲድ ናይ ክርክር ኢኻ ትጥቀም፣ ኩሉ ግዜ ወሳኒ እዩ። ሓያል ክኸውን ኣለዎ እቲ ናትካ መከራኸሪ መስመር ወይ እቲ መከራኸሪ ላይን ንብሎ። እዚ ዝቐርብ ዘሎ ናይ 120 ህዝቢ፣ 120 ሚልዮን ህዝቢ ኮይንና ኢና፣ እቲ ቀደም ዝገበርናዮ ውዕል ሕጂ ስለ ዝበዛሕና፣ መሬት ጸቢብና ኣሎ፣ ወላ ባሕሪ፣ ኣፍ ደገ ባሕሪ ወደብ ደሊና ነቲ ቁጠባና። እዚ እንታይ ይመስለካ? ንዓበይቲ ኣዕኑድ ናይቲ ኣህጉራዊ ሕጊ ምጥሓስ እዩ። ከም ምጉት እንታይ እያ መስለካ? እታ ሓንቲ፣ ኖ፣ ኩነታት ተቐይሩ ስለ ዘሎ ዝተገብረ ውዕል ዶብ ክፈርሰልና እዩ ዝብል። እዚኣ ከም ምጉት ክትሪኣ ከለኻ። ኣነ ክሪኣ ከለኹ እዚኣ ዝደኸመት እያ። ከም ናይ ሕጊ ክኢላ ኣብ ዝኾነ እዚኣ ኣይተምጽኣን ኢኻ። ምክንያቱ ድኹም ላይን ናይ ኣርጉመንት ሒዝካ ኣብ ዝኾነ ክርክር ኣይትመጽእን ኢኻ። ስለምንታይ እዩ ድኹም ዝኸውን ዝብሎ ዘለኹ? እንታይ እዩ እቲ ክሳይ ውዕላት ዶብ ፍሉያት እዮም ካብ ካልእ ውዕላት። ኣብ ኣህጉራዊ ሕጊ ክልተ ዓይነት ውዕላት ኣለዉ። እቶም ሓደ ውዕል ኮንትራክቹዋል ትሪቲስ ዝበሃሉ ኣለዉ። እዚኣቶም ከም ናይ ንግዲ ውዕል ክኾኑ ይኽእሉ፣ ናይ ባህላዊ ምትእስሳር ክኾኑ ይኽእሉ፣ ናይ ከምዚ ዝኣመሰለ ውዕላት። እዚኣቶም ኩነታት እንተ ደኣ ተቐይሩ፣ እቲ ሓደ ሃገር ምስ ሓደ ሃገር ውዕል ገይሩ ጸኒሑ ናይ ንግዲ፣ ኖ፣ ኣነስ ኣብ ዓደይ ከፍርዮ ስለ ዝጀመርኩ፣ እቲ ካባኻ ዘምጽኦ ዝነበርኩ ገዲፈዮ ኣለኹ፣ ኩነታት ተቐይሩ ኢሉ ጸገም ዘለዎ ኣይኮነን። ኣብዚ ክትገብሮ ትኽእል ኢኻ። ውዕል ዶብ ካብቶም ዲስፖዚቲቭ ዝበሃሉ ትሪትስ እዮም፣ ወይ ከዓ ተሪቶሪያል ትሪትስ ዝበሃሉ እዮም። እዚኦም ብቐጥታ ምስ መሬት ምትእስሳር ኣለዎም። እንታይ ማለት እዩ እዚ ሕጂ? ኣብ ድሌትካ ኣብ ባህ ዝበለካ ዝቀያየር ነገር ኣይኮነን ናይ ውዕል ዶብ። ውዕላት ዶባት ሓንሳብ ምስ ተገበሩ፣ ሓንሳብ ምስ ተፈጸሙ፣ ሓደ እቲ ውዕል ይሃሉ ኣይሃሉ፣ መንግስቲ ይቀየር ኣይቀየር፣ መንግስቲ ይፍረስ ኣይፍረስ፣ ብኲናት ይኹን ብኻልእ ኣገባብ፣ እቲ ዶብ ቀዋሚ እዩ። ንኣብነት፣ ጸኒዖም እዮም ዝነብሩ። ንምንታይ እዩ ከምዚ ገይርዎ እቲ ሕጊ እንተ ደኣ ኢልካ፣ ፍሉጥ እዩ። እንተ ደኣ ኩነታት ኣብ ዝተቐያየረሉ ግዜ፣ ዶባት እንተ ደኣ ስቕ ኢልካ ትቐያይር ኮንካ፣ ካርታ ዓለም ኣብ ዓመት ዘይኮነስ ኣብ መዓልታዊ፣ ኣብ ሰዓታት ስቕ ኢልካ ክቀያየር እዩ ካርታ ዓለም ማለት እዩ። እዚ ሕጂ እቲ ስታቢሊቲ ዝበሃል ኣይክህሉን እዩ። ስለዚ ነቲ ውዕላት ዶብ ዝበሃል ነገር ከምዚ ዓይነት ፍሉይ ደረጃ እዩ ዝህቦም ኣብቲ ኣህጉራዊ ሕጊ። ከምዚ ብቐሊሉ ዝትንከፉ ገለ ኣይኮነን። ስለዚ እንተ ደኣ ብወገን ኢትዮጵያውያን ከምዚ ዓይነት ምጉት ዝመጽእ ሃልዩ ኮይኑ፣ ብመንጽር እዚ ሕጊ ክንሪኦ ከለና ፍጹም እዩ ተቐባልነት ዘይብሉ። እቲ ኩነታት እንተተቐይሩ ውዕል ኣብ መንጎ ሃገራት ዝነበረ ክፈርስ ይኽእል እዩ ዝብል ኣብቲ ዓንቀጽ ናይቲ ውዕል ዘሎ ንውዕላት ዶብ ብፍጹም ከም ዘይምልከቶ ኣብቲ ዓንቀጽ 62 ሀ ኣብኡ ተጠቒሱ ኣሎ። ንውዕላት ዶብ ኣይምልከትን እዩ ኩነታት ተቐይሩ ገለ ተባሂልካ። ብዝሒ ህዝቢ ኩን፣ ገዛ ጸቢብኒ ዶ፣ ህዝቢ ብዙሓት መዓት ኮይኖም እሞ ዶብ ደልየ ኣለኹ፣ እዚ ከምዚ ደልየ ኣለኹ፣ ቁጠባይ ክስታይ ኮይኑ ኣሎ ዝበሃል ነገር ንውዕላት ዶብ ዝምልከት ኣይኮነን። ካልኣይ፣ ብኢትዮጵያውያን መጽእ ምህላው እቲ ምጉት ዝሕግዛ ኣይኮነን ኢትዮጵያ ከምኡ ዓይነት። ምናልባት ኣብዚኣ ጽቡቕ መግለጺ እንዲኻ ትህብ ጸኒሕካ። ብፍላይ እዚ ውዕላት ዶባት ዝበሃል ዘሎ መብዛሕትኡ ሰብ ዘይክርድኦ ይኽእል እዩ። እቶም ኣብ ሕጊ ዘለኹም ሞያውያን ትፈልጥዎ ትኾኑ ኢኹም። እቲ ኣዝዩ ኣሸጋሪ ኮይኑ ዘሎ ኣብ ኢትዮጵያ ዝወሃብ ዘሎ ፕሮፓጋንዳ ንዋንነት ኣፍደገ ባሕሪ ተባሂሉ ብክልተ መንገዲ እዩ ዝኸይድ ዘሎ። ስለዚ ኣብቲ ዘቤታዊ ጉዳይ ናይ ኢትዮጵያ ከም ካብ ፕራይም ሚኒስተር ኣብይ ኣሕመድ፣ ጀነራላቱ፣ ከምኡ እውን ናይ ኣክቲቪስት ፕሮፓጋንዲስት ዝህብዎም ዘለዉ፣ እንተኾነ ብዲፕሎማሲ እንተዘይኮነ ድማ ወታደራዊ ሓይሊ ተጠቂምና ኣፍ ደገ ባሕሪ ወይ ድማ ኣውትለት ቱ ዘ ሲ ክንረክብ ኢና እዮም ዝብሉ ዘለዉ። ኣብቲ ናይ ኣህጉራዊ መድረኻት ግን ክሳብ ሕጂ ኢትዮጵያ ብወግዒ ሕጋዊ ምጉት ንዋንነት ባሕሪ ኣየቕረበትን። ስለምንታይ እያ ዘየቕረበት ከዓ ከምዚ ክትብሎ ዝፀናሕካ ፍሉጥ እዩ። ውዕላት ዶባት ሓንሳብ ምስ ቆሙ ንዘንት እለት እዮም ከይፈረሱ ዝነብሩ ማለት እዩ። ከምኡ እንተሪእና እውን ታሪኻዊ መሰል ዝብልዎ እውን ኣለዉ። ታሪኻዊ መሰል ኣለና ባሕሪ። ምናልባት ክንደይ ግዜ ኣብ ዝሓለፈ መደባትና ኣብዚ ናይ ፅባሕ ፖድካስት ገሊፅናዮ ኢና። ኢትዮጵያ ካብ ትፍጠር እቲ ኢትዮጵያ ዝብል ሽም ንባዕሉ ድሕሪ 31 ምስ ምምፃእ ሃይለ ስላሰ ኮይን ዝኾነ ወይ ድማ ዝረዓመ ስም ድዩ ቅድሚኡ ዝነበረ ኣቢሲንያ እዩ ዝበሃል። ኣቢሲንያ ዝበሃል ክፋል ናይ ኢትዮጵያ ከዓ ናይ ክፋል ናይ ኢትዮጵያ ከም ዝሽፍን ኦልሬዲ ኣብቲ ዝሓለፈ ገሊፅና ኣለና ማለት እዩ። ድሕሪ ምውዳእ ካልኣይ ኩናት ዓለም ንመጀመርታ እዋን ኣፍሪካውያን ካብ መግዛእቲ ሓራ ወፂአን ናተን ናፅነት ክምስርታ ጀሚረን ማለት እዩ። እቲ ሽግር ዝኾነ ድማ ኣብቲ እዋንቲ ማለት እዩ እቲ ፖሲብሊ ሽግር ክኸውን ዝኽእል ኣብ መፃኢ ኣብ መንጎ ዘን ሓደስቲ ሃገራት ኣፍሪካ ድማ እቲ መግዛእቲ ዝገደፎ ውዕላት ዶባት እዩ። ስለዚ ነዚ ብኸመይ ጌርና ነካሕሶ ምስ በሉ ኣብ 1963 ውድብ ሓድነት ኣፍሪካ ተመስሪቱ። ኣብ ዓመቱ ኣብ ካይሮ ኣብ ግብፂ ዋዕላ ተኻይዱ ነይሩ፣ ኣብዚ ናይ መግዛእታዊ ዶባት ማለት እዩ። ስለዚ ካይሮ ኣግሪመንት ክሳብ ሕጂ ኣነ ብዝረኣኽዎ ማለት እዩ ዋላ ዝኾነ ይኹን ሽግር ናይ ዶባት ኣብ መንጎ ሃገራት ኣፍሪካ እንድሕር ደኣ ተረኺቡ በቲ ኣህጉራዊ ሕጊ መሰረት ከም ቀዳማይ ወይ ድማ ዝለዓለ ምንጪ መዳነይ ዝቐርብ እዚ ናይ ካይሮ ኣግሪመንት ኣብ ናይ መግዛእታዊ ዶባት እዩ ማለት እዩ። ስለዚ ካብተን ኣርባዕተ ዓንድታት ናይ ካይሮ ኣግሪመንት ኡት ፖሲተስ ጁሪስ ዝብል ኣሎ እሞ ምናልባት እዚ እንታይ ማለት እዩ ተዓዘብትና እኮ ነቲ ኣምፂኻ እዚ እቲ ውድብ ሓድነት ኣፍሪቃ ካብ ዝወሰዶም ስጉምትታት ኣብ ታሪኹ እቲ ኣዝዩ ታሪኻዊ ተባሂሉ ዝጥቀስ ፅቡቕ ውሳነ እዩ። እዚ እንታይ እዩ? ሃገራት ኣፍሪቃ ካብ መግዛእቲ ክወፃ እንከለዋ ብድሌተን ኣይኮነን እቲ ዶብ ተሓንፂፅለን። ፍቓደን ኣይነበረን ክኸውን ይኽእል እዩ። ድሌታተን ኣይተሓተታን ክኾና ክእላ እየን። እቲ መግዛእቲ ነይሩ፣ እቲ መግዛእቲ ከዓ ነቲ ዶብ ኣቒምዎ ከይዱ። ብድሕሪ እዚ ውድብ ሓድነት ኣፍሪቃ ክቐውም ከሎ ኣብቲ ቀዳማይ ጉባኤ እዩ 1964 ነዚ ውሳነ ወሲኑ። ስቕ ኢሉ ዝወሰኖ ገለ ኣይኮነን። ናብዚ ከምዚ ደረጃ ክውስን ዘኽኣሎ ነገር ኩነታት ናይቲ ኣፍሪቃ እዩ። ሶ እንታይ ኢሉ፣ ንሕና ብሰላም ክንነብር እንተ ደኣ ኮይንና ዶባት ካብ መግዛእቲ ዝወሰድናዮ ከም ዘለዎ ንውረሶ። እዚ እንተዘይጌርና ኣብ ሓሸውየ ክንነብር ኢና። መወዳእታ ዘይብሉ ቅልውላው፣ መወዳእታ ዘይብሉ ናይ ዶባት ግጭት ክንከይድ ስለ ዝኾንና እዚ ከዓ ዘዋፅኣና ኣይኮነን ከም ኣህጉር። ሶ ሓደ ውሳኔ ንወስን ተባሂሉ። እዚ ካብ መግዛእቲ ዝተወርሰ ዶብ ከም ዘለዎ ተን ናፃ ሃገራት ይውሰድኦ ተባሂሉ። ከምኡ ምግባረን ከዓ ክሳብ ሕጂ ንኣፍሪቃ ካብቲ ከምኡ ዘይውሰድ ነይሩ እንተዝኸውን፣ ከምኡ ዘይተወስደ ነይሩ እንተዝኸውን ስጉምቲ ኣበይ ዓይነት ሕምስምስ ምሃለወ ኣፍሪቃ። እቲ ዝገርም ኢትዮጵያ ከም ሃገር ነዚ ውድብ እዚ ይጣበቕሉ እየ በሃሊት፣ መስራቲት እየ በሃሊት እያ። ወላ እቲ ቤት ፅሕፈቶም እንተ ደኣ ርኢና እውን ኣብኡ እዩ ዘሎ። ስለዚ ኣፍ ደገ ባሕሪ ምድላይ ማለት ዶባት ክትቀያይር ምፍታን ማለት ነዚ ባዕላ እጣበቐሉ እየ ትብሎ ዘላ ነገራት ባዕላ እያ ተፍርሶ ዘላ ማለት እዩ። ሕጂ እዚ ክፈርስ እንተ ደኣ ጀሚሩ፣ በተሓሳስባ እየ ዝብለካ ዘለኹ፣ ብግብሪ ክኸውን ድዩ ኣይከውንን ካልእ ሕቶ እዩ። በተሓሳስባ ከምዚ ዓይነት እንተ ደኣ መፂኡ ግን ኣዝዩ ሓደገኛ ኣተሓሳስባ እዩ። ምክንያቱ ነዚታት እንተ ደኣ ክተናኽፎ ጀሚርካ፣ ዶባት ኣብ ኣፍሪቃ ዘለዉ ዶባት እንተ ደኣ ከተመሓይሽ፣ ክትእርም ገለ ድሕር ፈቲንካ፣ ናብቲ መወዳእታ ዘይብሉ ሓሸውየን ቅልውላውን ኢኻ ክትኣቱ ማለት እዩ። እንተ ደኣ ኢትዮጵያ ብወገን ኤርትራ ጥራሕ ንበሎ፣ ኣነ የድልየኒ ወደብ፣ እቲ ቅድሚ ሕጂ ዝተገብረ ውዕላት ግዜኡ ሓሊፉ እሞ ሕጂ ይቀየረለይ፣ ይተኣረመለይ ዝብል ሕቶ እንተ ደኣ ኣምፂኣ ብወገን ኤርትራ ማለት እዩ። በቲ ኢትዮጵያ ትዳወቦ ምስ ኬንያ፣ ምስ ሶማል፣ ምስ ካልኦት ሃገራት ናይ ሱዳን ዘለውን ኣፍ ደገ እያ ትኸፍት ዘላ ክለዓል እዚ ጉዳይ። ተቐፃሊ ፈንጂ ኢትዮጵያ ንባዕሉ ሲ እዚ ክበሃል ዘይክእል እምበር እዩ። ሶ ብግብሪ ኣይኮንካን፣ እዚ ብኣፍካ ኣይኮንካን ክትዛረቦ ዘለካ፣ ክትሓስቦ እዩ ከማን ዘይብልካ። ምክንያቱ እቲ ዘምፅኦ ሳዕቤን ዘምፅኦ ናይ ጥፍኣት መገዲ ርዱእ እዩ እዚ። ስለዚ እቲ ሕብረት ኣፍሪቃ ዝወሰዶ ስጉምቲ ሕጂ እውን ንሱ እዩ ዋልታ ናይ ቀርኒ ኣፍሪቃ፣ ዋልታ ናይ ኣፍሪቃ ዝኸውን። እዚ ክሳብ ዘይተኸብረ ከዓ ናብ ዘይትፈልጦ ክሳይ ዝኸይድ። ስለዚ እቲ ካብ መግዛእቲ ዝተወርሰ መግዛእታዊ ዶብ ይከበር ዝብል ሕጂ እውን እሱ እዩ እቲ ዋልታ ናይ ቀርኒ ኣፍሪቃ፣ ብሓፈሻ ናይ ኣፍሪቃ ከዓ ክኸውን ዝኽእል። እዚ ፅቡቕ ነጥቢ እዩ ዘለዓልካዮ። ፅቡቕ እማመ። ዋላ እቲ ኣብ ውድብ ሓድነት ኣፍሪቃ ኣብ ናይ 1964 ዝፀደቐ እዚ ኡት ፖሲደስ ጁሪስ ወይ ድማ ናይ መግዛእቲ ዶባት ከም ዘለዎም ምቕባል ወይ ድማ ምርዓም፣ ኣብ 2002 ውድብ ሓድነት ኣፍሪቃ ናብ ኣፍሪቃ ሕብረት ክቕይር ከሎ ከም እንደገና የሕዲስዎ እዩ። ስለዚ በዚኣ ተሓዝናያ ፅቡቕ እዩ። ካልእ እውን ኣብቲ ዘቤታዊ ፕሮፓጋንዳ ኣብ ኢትዮጵያ ዝቕፅል ዘሎ በዚ ህዝቢ ከም ሓደ ፋክተር ወይ ድማ ረቋሒ ንኣፍ ደገ ባሕሪ የቕርቦም እዮም። ምናልባት ግን ምስ ምውሳኽ በዚ ህዝቢ ተራእዩ ሓንቲ ሃገር መሰል ዋንነት ኣፍ ደገ ባሕሪ ክትረክብ ትኽእል ድያ? ኣብ ሃገራዊ ሕጊ ሓደ ኣምር ኣሎ። እዚ ረቤስ ስታንቲበስ ወይ ድማ መሰረታዊ ኩነታት ተቐይሩ እዩ ኢልካ ክሌም ምግባር እሞ ምናልባት እዚኣ ተተብርሃለይ ፅቡቕ ነይሩ። እዚ ምኽንያታት ዝመፃ ፍሉጣት እንድን ሓንቲ ካብተን ጠቂስካየን ዘለኻ ብዝሒ ህዝቢ ዝብል እዩ። ክሳብ እዛ ንዘራረበላ ዘለና ሰከንድ፣ ክሳብ እዛ ንዘራረበላ ዘለና ካልኢት ኣብቲ ኣህጉራዊ ንሕጊ ዝምልከት፣ ንባሕሪ ዝምልከት ኣህጉራዊ ሕጊ ብዝሒ ህዝቢ እንተ ደኣ ኣሎ ክሌም ትገብር ኢኻ ዝብል ነገር የለን ክሳብ ሎም መዓልቲ። I don't know፣ ፅባሕ ተመፅዩ ንሪኦ ማለት እዩ። ሕጂ ግን በዛ ዓለም ክሳብ ሎም መዓልቲ ትመሓደረላ ዘላ ሕጊ ኢና ክንዛረብ። እቲ ዝገርመኒ ሕጊ ልዒልካ ምዝራብ ማለት የምዝነካ እዩ። ብሕጊ ከምዚ እዩ፣ ብሕጊ ይምልከተና እዩ። ሕጊ ገዲፍካ የድልየኒ ኣነ ብሓይለይ ከምፅኦ ምባል ይሓይሽ። ሕጊ ተልዕል ተደኣ ኮንካ ግን ሕጊ እንታይ ይብልካ ዝፈልጦ ሰብ ከ ኣለኩ ኣብ መንጎኻ። ሕጂ ብዙሕ ግዜ ሪኦም ኣነ ክኢላታት ናይ ሕጊ ናይ ኢትዮጵያ ገለ ነቲ ዓንቀፅ 125 ናይቲ ኮንቬንሽን ሎ ኦፍ ዘ ሲ እዮም ዘምፅዎ። ሰለስተ ዓንቀፃት ኣለዋ፣ ንኡስ ዓናቐፅ ኣለዋ። ንኡስ 1 ኣላ፣ ንኡስ 2 ኣሎ፣ ንኡስ 3 ኣሎ። ንሳቶም ነየ ነልዕልዎ መብዛሕትኡ ግዜ ነታ ንኡስ ዓንቀፅ 1፣ ኣነ ከዓ ነታ ንኡስ ዓንቀፅ 3 ይምላእ ኣሎም። ኣነ ከዓ ሕጂ እንታይ እዩ ዝብል እንተ ደኣ ኢልና፣ ባሕሪ ዘይብላ ወይ ኣፍ ደገ ባሕሪ ዘይብላ ሃገር፣ ምክንያቱ ብስምምዕ ከምቲ ዝበልናዮ እቲ ውዕላት እንድዩ ዘስራሕካ። ውዕላት ሓደ ካብቶም ኣገዳስነቶም እንታይ እዩ? ጸጋታት ዓለም ሓቢርካ ክትጥቀመሎም፣ ሓቢርካ ክትረብሓሎም ተባሂሉ እዩ ውዕላት ዝፍጸም። ንባሕሪ ብዝምልከት ዝተፈጸመ ኣህጉራዊ ውዕል እንተ ደኣ ርኢና ከዓ ኣፍ ደገ ባሕሪ ዘይብለን ሃገራት ጸገም ዘለዎ ኣይኮነን። ምስተን ዘለወን ሃገራት ተሰማሚዐን፣ 1000 ግዜ ሰብ ደጋጊምዎ እዩ፣ ተሰማሚዓ ጥራይ ክትነብር ትኽእል፣ ክትጥቀም ትኽእል። ሶ እቲ ውዕል፣ ኣህጉራዊ ውዕል ናይ ተጠቃምነት መሰል እዩ ዝህባ እምበር ናይ ዋንነት መሰል ክንቦም ንኽእል ኢና። ኣስ ኤ ካስተመር፣ ከም ዓሚል፣ ከም ዓሚል ንሕና ንኢትዮጵያ ክጥቀሙ ክእሉ እዮም፣ ጸገም ዘለዎ ኮኖን እዚ መሰል እዚ ኣለዎም። ከም ወነንቲ ኮይኖም ግን ክኾኑ ኣይክእሉን እዮም ክሳብ ሎም መዓልቲ ዘሎ ኣህጉራዊ ሕጊ ማለት እዩ። ነዚ ክንጥሕሶ ኢና እንድሕር ተባሂሉ ከዓ ብቐጥታ ንዕቐት ናይ ኣብ ልዕሊ ልኡላውነትን ኣብ ልዕሊ ናጽነትን ኤርትራ እዩ፣ ካልእ ኣይኮነን ማለት እዩ። ስለዚ እታ ጠቐስካያ ብዝሒ ህዝቢ ኣላ ድያ ኣብቲ ዓንቀጽ እቲኣ? ብዝሒ ህዝቢ ዝበሃል ነገር የለን። ረቋሒ ክኸውን ኣይክእልን። የለን፣ ረቋሒ ክኸውን እውን ኣይክእልን እዩ። ምክንያቱ ንሱ መበገሲ ናይ ሓድሽ ዶብ ብዝሒ ህዝቢ ስለ ዘሎ። ከምኡ እንተ ደኣ ኢልና ደኣ ቻይናን ህንድን መሬት ጸቢብና፣ ሰብ ጸቢብና ኢለን እንተ ደኣ ክኸዳ ፈቒድካለንሲ፣ እሞ ናብ ከመይ ዝኣመሰለ ዓለም ኢና ክንከይድ ማለት እዩ? ደሓር ክፍለጥ ዘለዎ ብሕጋዊ ነገር ጥራይ ኣይኮነን ዶብ ናይ ኤርትራ ወይ ከዓ እቲ ዋንነት ወይ እቲ ባሕሪ ንኤርትራ ከምዚ ናይ ሕጋዊ ነገር ጥራይ ኣይኮነን። ናይ መንነት ሕቶ እዩ ኣብ ኤርትራ። ኪኖ ሕጋውነት ከይድካስ ናይ መንነት ሕቶ ብዙሕ ዋጋ ዝተኸፍሎ ነገር ስለ ዝኾነ ብሕጊ ይምልከትን ኣይምልከትን ጥራይ ዘይኮነስ ኪኖ ሓሊፉ ኪኖ ሕጊ ዝኸይድ ምስ ኤርትራ፣ ኤርትራውነትን ዝተኣሳሰር ናይ መንነት ሕቶ እዩ ከዓ እቲ ሕቶ ባሕሪ። ስለዚ እዚ 120 ሚልዮን፣ 1 ቢልዮን ኮይና ኢና ገለ ዝበሃል ዘረባ ክሳብ ሎማዓንቲ ብዘሎ ሕጊ ወላ ሓንቲ ተቐባልነት ይብሉ። ሰብ በዚ ክስከፍ ይብሉ ማለት እዩ፣ በቲ ሕጋዊ ሸነኻቱ። ጽቡቕ። ምናልባት እንታይ እቲ ሽግር፣ እቲ ትረኻ ብኢትዮጵያን ዝወሃብ ትረኻ ብዛዕባ ሃገር ኢትዮጵያ ማለት እዩ፣ ክሳብ 3000 ዓመታት ዝኸይድ ታሪኽ ኣለና እንድዮም ዝብሉ። ኢትዮጵያ ከም ሃገር ካብ ትፍጠር ኣፍ ደገ ባሕሪ ንሱ እውን ብሓይልን ብዓመፅን ዝረኸበትለን ካብ 1952 ድሕሪ ኤርትራ ምስ ኢትዮጵያ ብፌደሬሽን ምቑራናን፣ ከምኡ እውን ኣብ 62 ሃይለ ስላሴ በይናዊ ስጉምቲ ወሲዱ ንፌደሬሽን ኣፍሪሱ ኣብ ትሕቲ ቁፅሩ ንኤርትራ ምስ እቶን ክሳብ 91፣ ብሓፂሩ ን39 ዓመታት እዩ ካብ ዘልዕልዎ ታሪኽ ኣፍ ደገ ባሕሪ ሃልይዋ። ንሱ ድማ ብስምምዕ ዘይኮነ ብሓይልን ብጎመጣን ማለት እዩ። ስለዚ ብዙሕ ኢሎጂካል ዝኾነ ወይ ድማ ኢሕጋዊ ዝኾነ መጎተታት የቕርቡ እዩ። ምናልባት ነቲ ተራ ህዝቢ ከደናግር ይኽእል እዩ፣ ግን ሞያውያን ስለ ዘለዉ ጸገም ዘለዎ ኣይኮነን ማለት እዩ። ከም ሳልሳይ ዘልዕልዎ ነጥቢ ድማ ኢትዮጵያ ከም ሃገር ኣብዚኣ መመላእኹልካ ገለ ኣብዚ ናይ ፌደሬሽን እንተ ደኣ ኖ፣ ኖ፣ ጸገም ዘለዎ ኣይኮነን። ፌደሬሽን 390 AV ዝበሃል ውሳነ ናይ ውድብ ሕቡራት ሃገራት ሓደ ሪዞሉሽን እዩ ዝበሃል። እዚ ብሓቂ ፌደሬሽን ድዩ መስሪቱ እንተ ደኣ ኢልና፣ በቲ ሕጋዊ ትርጉሙ ፌደሬሽን ኣይኮነን። ኩሉ ግዜ ንሕና ከማን ፌደሬሽን ስለ ንብሎ እምበር፣ ኣብ ዘረባ ከምዚ ኮቴሽን ነይሩ እንተትኸውን ብኸምኡ ምጠቐስናዮ ነርና። እዋ፣ ከምኡ ምጠቐስናዮ፣ ከምዚ ፌደሬሽን እብልዎ እንዳበልካ ማለት፣ ሶ ኮልድ ፌደሬሽን እንዳበልና ኢና ክንጠቕሶ ዝግባእ። ምክንያቱ ብመንፅር ትርጉም ናይ ሕጊ ናይ ፌደሬሽን እንተ ደኣ ርኢኻዮ፣ ልክዕ ሕጋዊ ፌደሬሽን ኣይነበረን። ነዚ እንታይ እዩ ከምኡ ዘብለኒ ዘሎ? ሓደ፣ ማእከላይ ፌደራል መንግስቲ ኣይነበሮን። እቲ ፌደራል ኣክት ዝበሃል፣ እቲ ሕጊ ናይ ፌደሬሽን ኢሉ ውድብ ሕቡራት ሃገራት ዘምፅኦ ማለት እዩ። ካልኣይ፣ ኣብ ዝኾነ ናይ ፌደሬሽን ኣክት ወይ ሕጊ፣ እንተ ደኣ ኣብ መንጎ እተን ፌደሬት ዝኾና ዘለዋ ወገናት ዝኾነ ይኹን ናይ ምትርጓም ይኹን ናይ ዘይምርድዳእ እንተ ደኣ መፅዩ፣ ሓደ ሕጋዊ ሜላ ሜካኒዝም ተቐምጠሉ ኢኻ። ንኣብነት ድሒራ ኢትዮጵያ ነቲ ሕጊ ክትሸራርፎ ከላ፣ ኤርትራውያን እኳ ሱቕ ኣይበሉን ሽዑ። ሕቶ ሓቲቶም እዮም። ዓገብ በሉልና፣ እቲ ሕጊ ውድብ ሕቡራት ሃገራት ደውጻእካዮ ፌደሬሽን ይትግበር የለን። ባንዴራኹም ኢልኩምና፣ ባይቶኹም ኢልኩምና፣ ቋንቋኹም ኢልኩምና። እዚ ከም ለከለካ ንቆልዓ ሂብኩም፣ ንሕና ከይበላዕናዮ ከለና ባዕልኹም ቦክ ተብልዎ ኣለኹም። ንዑ ዓገብ ምስ ተባህለ፣ ሜካኒዝም ኣይነበረን። ብኸመይ ኣገባብ? እዚ ሕጂ እንታይ ይመስለካ? ኮነ ኢልካ እቲ ሕጊ ከምኡ ክኸውን ስለ ዝተደለየ እዩ። ሓደ ካብቲ ነጥቢ ዝተላዕለ ኣብቲ 390፣ ንኢትዮጵያ፣ ኤርትራ ምስ ኢትዮጵያ ፌደሬሽን ክትቁረን ኣለዋ ዝገበረ ሓደ ምኽንያት ኣፍደገ ባሕሪ እዩ። ተጠቒሱ ኣለዉ። ኣፍደገ ባሕሪ ተጠቒሶም። ሓንቲ ካብአን እታ ኣፍደገ ባሕሪ ኢትዮጵያ ክህልዋ ማለት ተባሂሉ ከም ዝጠቐስካዮ ከዓ ወሲዶም ማለት እዩ። ሽዑ በቲ ፌደራል ኣክት ምስ ፈረሰ ከዓ ብኡ ገይሮም ከዓ ጠቕሊሎሞ ማለት እዩ። ቃልሲ ህዝቢ ኤርትራ መፂኡ ሽዑ። ቃልሲ ህዝቢ ኤርትራ ካልእ ስራሕ ኮይነበሮን። ን390 ውሳነ ክስርዝ፣ ክድምስስ፣ ክእርም እዩ መፂኡ። ከምቲ ዝረኣናዮ ከዓ ኩሉ መስዋእቲ ዝሓለፈ፣ ኩሉ ውግኣት ዝሓለፈ ሓደ ዕላማ እዩ ነይርዎ። በብሓደ ነተን ኣርቲክልስ ናይ 390 ይድምስሰን፣ ይደምሲስዎን። ኣብ መወዳእታ ከዓ ናፅነት 91 መፂኡ ማለት እዩ። ንዓለም ካልእ ውሳነ ሒዙ መፂኡ ህዝቢ ኤርትራ። 390 ኣፍሪሱስ ናፃን ልኡላዊትን ኤርትራ ዝብል ሓደ ሪዞሉሽን ሒዙ ከይዱ። ንዓለም ውሳነ ሒዙላ ከይዱ። ናፅነት ኤርትራ ዝብል ውሳነ ናብ ቦትኡ መሊሰዮ ኣለኹ ዝብል ውሳነ ማለት እዩ። ድሓር ብድሕሪ 93 ዝመፀ ረፈረንደም ፀወታ ኣይኮነን። ረፈረንደም ክግበር ከሎ ናፅነት ምስ መፀስ ህዝቢ ኤርትራ ከምዚ እንዳሳዕሳዕና እዩ መሪሕነት ናይ ህዝባዊ ግንባር ረፈረንደም፣ ወላ ኣብ ሰማንያታት እኮ ተወሲኑ ይኸውን። ብግብሪ ግን 91 ናፅነት መፂኡ 93 ህዝቢ እንዳሳዕስዐ እዩ ብዛዕባ ረፈረንደም ዝሓስብ ነይሩ። እዚ 93 ሕጋዊ ትርጉም ኣለዎ ረፈረንደም፣ ሕጋዊ ትርጉም። እንታይ እቲ ሕጋዊ ትርጉም? ፖለቲካዊ ትርጉም ኣለዎ እንድዩ፣ ግን በቲ ሕጋዊ ሸነኹ ክሪኦ ከለኹ ኣነ ነቲ ውድብ ሕቡራት ሃገራት 390 ኢላ ፈሪማ ኣብቲ ናታ ላይብረሪ ኣርካይቭ ኣቐሚጣቶ ዝነበረት ውሳኔ ንዕኡ ኣውሪዱ ነፃን ልኡላዊትን ዝብል ሪዞሉሽን እዩ ሂብዎም። ህዝቢ ኤርትራ ብሓፈሻ፣ እቲ ህዝባዊ ግንባር ከኣ ዓለም ባዕለይ ዝፀሓፍክዎ 390 ኖ ተጋግየ ኢላ ብፒሮኣ ደምሲሳ ከም ብሓድሽ ክትእርሞ ዝተገደደትሉ ህሞት እዩ ፈጢሩ ህዝቢ ኤርትራ። ስለዚ እዚ እንተ ደኣ ኮይኑ እቲ ሪዞሉሽን ተቐይሩ ኣሎ ማለት እዩ። እቲ ንሕና ልዕልዎ እዮም ሰምዖም ነይረ። ኣብ ውድብ ሕቡራት ሃገራት እውን ምኽንያት ኣለና፣ ዝጠቕሶ እዩ ናይ ባሕሪ ዶ ገለምታት ገለ ዝበሃል። እቲ ሪዞሉሽን ኣውሪድና ኢና ሕጂ ካብቲ ውድብ ሕቡራት ሃገራት ወሪዱ ካልእ ናፃን ልኡላዊትን ሃገር ማያዊት ኤርትራ ትብል ሪዞሉሽን ኢና ኣብኡ ኣቐሚጥና ዘለና ኢለ ብሕፅር ዝበለስ ምገለጽ ጽቡቕ፣ ክኾን። ጽቡቕ። እዚ ኣዝዩ ኣገዳሲ ንጹር መብርሂ እንድዩ። ምናልባት እቶም ኣብ ኢትዮጵያ ዝወሃብ ዘሎ ፕሮፓጋንዳዊ ሃልጊ ንምንታይ ተባሂሉ ይወሃብ ከም ዘሎ ርዱእ እዩ። ኣብ ናይ ፖለቲካል ሳይንስ ሓደ ኣምር ኣሎ፣ ፖስቸሪንግ ዝበሃል ማለት እዩ። እቲ ካብ ህዝቢ ክመጸካ ዝኽእል ተቃውሞ ንዕኡ ንምጥምዛዝ፣ ሎሚ ኢትዮጵያ ኩሉ መዳያዊ ቅልውላው፣ ፖለቲካዊ፣ ቁጠባዊ ከምኡውን ጸጥታዊ ቅልውላው ኣጋጥማ ኣሎ። ንዕኡ ንምጥምዛዝ ዝወሃብ ዘሎ ኢሕጋዊ ስለ ዝኾነ እምበር፣ ብሕጊ መሰል እንተዝህልዎም ወይ ድማ ጭብጥታት እንተዝህልዎም፣ ኣብ ከምዚ ፕሮፓጋንዳ ን2 ዓመት ኣይምተጸምዱን፣ ቀልጢፎም ሕቶ ምሓቱ ማለት እዩ። እዚ ናይ ሪፈረንደም ካብ ኣልዓልካዮ ግን፣ ከምቲ ኣቐዲምካ ዝገለጽካዮ፣ ፌደሬሽን ዋላ በቲ ትርጉም እንድሕር ደኣ ተኸይድናዮ፣ ኣብ መንጎ ክልተን ልዕሊኡ ዘቶ ነጻ ቃል ኪዳን እዩ። ኣብ መንጎ ኤርትራን ኣብ መንጎ ኢትዮጵያን ኣብ 52 ዝነበረ ግን ፍሉጥ እዩ። ብኣስገዳድ እዩ። ካብ 43 ኣሜሪካ ምስ ሃይለ ስላሴ ትገብሮ ዝነበረት ውዕል እዩ። ናይ ባዕሉ ናይ ስቴት ሴክሬታሪ ዝነበረ ጆን ፎስተር ዳላስ ዝገለጾ ኣሎ። ማለት ሲ ከምቲ ግቡእ ትምኒት ድሌት ህዝቢ ኤርትራ ኣይተወከለን። ኤርትራ ምስ ኢትዮጵያ ብፌደሬሽን ክትቁረን ከላ ኣብ 52 ድምፂ ህዝቢ ኤርትራ ኣይተሰምዐን። ስለዚ ብኸምኡ ተወሰድና ይሓይሽ ማለት እዩ። ኣብ ሪፈረንደም ተመጺኻ ድማ ነቲ ፖለቲካዊ ትርጉሙ እንድሕር ደኣ ተመጺና ሃገር እንታይ ማለት እያ ዝብል ኣምር ኣሎ ማለት እዩ። ብፍላይ ምስ ናይ ሪፈረንደም ኤርትራ ዲፋክቶ ኣብ 1991 ናጽነት ወሲዳ፣ እቲ ዲጁረ ወይ ድማ ወግዓዊ ድማ ኣብ 93። እዚ ንናጽነት ዝተኸፍለ ዋጋ ሪፈረንደም ምስ ተወሰኾ ምናልባት ኣብ ኣፍሪቃ ካብተን ፍሉያት ወይ ድማ ንበይና ኤርትራ ከምኡ ዘካየደት እያ። ምናልባት ኣብ 73 ናይ ጊኒ ቢሳው ከምኡ ዓይነት ሲትዌሽን ኣጋጢሙ ነይሩ። እቲ ራብዓይ ኣምር ናይ ሃገር ኣይመልኦን፣ ኣብ 73 እቲ መራሒ ሞይቱ ማለት እዩ። ስለዚ ሃገር እንታይ ማለት እያ ንዝብል ኣምር እንተ ደኣ ርኢና በቲ ናይ ሃገራዊ ሕጊ ኣብ ናይ ሞንተቪድዮ ኮንቬንሽን ተመርኲስና ናይ 1934 ሃገር ሓደ ዝለዓለ ጥርዚ ውዳበ ናይ ሓደ ሕብረተሰብ ኮይኑ ኣርባዕተ ባእታታት እዩ ዘማልእ ማለት እዩ። ህዝቢ ክህሉ ኣለዎ፣ መንግስቲ ክህሉ ኣለዎ፣ መሬት ክህሉ ኣለዎ። ንህዝቢ፣ መንግስቲ፣ መሬት ጥራይ ግን ኣኻሊ ኣይኮነን። ኣፍልጦ እውን ክርከብ ስለ ዘለዎ ፌር ኤንድ ፍሪ ሪፈረንደም ተኻይዱ። ከምቲ ዝበልካዮ 390 ናይ ፌደሬሽን ዝበሃል ኣምር ተደምሲሱ ኣብ ውድብ ኣብ ዩናይትድ ኔሽን ማለት እየ ነፃ ሃገር ኤርትራ ከም ዘላ እዩ ዝፍለጥ ማለት እዩ። ቀፂልና እንተ ደኣ ርኢናዮ ድማ ኢትዮጵያ ከም ሃገር እቲ ኮንትራቨርስስ ወይ ድማ እቲ ኣሸጋሪ እቲ ዝተጠምዘዘ ታሪክ ናይ ኢትዮጵያውያን ማለት እዩ። ኢትዮጵያውያን ሓያላት ኢና። ብዙሕ ዘይተነግረ ዛንታ ኣለና። ኢትዮጵያ ከም ሃገር ኣፍ ደገ ባሕሪ ነይርዋ እዩ። ባሕሪ ንኸይህልዋ ዝገበሩ ግን ናይ መግዛእቲ ውዕላት እዮም። ምናልባት ተን ድሕሪ 84 እዚ ናይ በርሊን ኮንፈረንስ ብኦቶ ቮን ቢስማርክ ዝተመርሐ ውዕል ምጉዘይ ኣፍሪቃ ምስ መጸ ኢትዮጵያ ከም ሓያል ከም ኢንዲጂነስ ወይ ድማ ናይ ደቀባት ኢምፓየር ኣብዚ ሃገር ክትደክም ስለ ዘለዋ ምዕራባውያን ወይ ድማ ናይ ኤውሮጳ ሓይልታት መጽየን ኣፍ ደገ ባሕሪ ከሊአን እየን ዝብል ማለት እዩ። ኣነ ካብ ኣንጻሩ እንታይ እየ ዝብል፣ ኢትዮጵያ ከም ሃገር ተኣቢሲና ንበሎ፣ ካብ 31 እንድያ ኢትዮጵያ ክትበሃል ጀሚራ። እቲ ቅድሚ ኢትዮጵያ ምባላ ዝነበረ ኩነታት ግን ህልኽ ኣብ መንጎ ኤውሮጳውያን ገዛእቲ ኣብ ኣፍሪቃ ዝነበረ እዩ ፈጢርዋ እምበር ባዕላ ጠጠው ዝበለት ኢትዮጵያ የላን ማለት እዩ። ስለዚ ኣፍ ደገ ባሕሪ ንኸይንረክብ ናይ ውዕላት መግዛእቲ እዮም ዝኽልኩልና። ውዕላት መግዛእቲ ከዓ ኣብ እዋን መግዛእቲ ስለ ዝተፈረሙ ንሕና ኣይንቕበሎን ኢና እዮም ዝብሉ እሞ ምናልባት እዚ ተዋቕዒ እዩ። ንዕኦም እንታይ ከምፀሎም ይኽእል፣ ከመይ ከ ዝረአ? እንታይ ኢና ንብል ዘለና? ውዕላት ናይ መግዛእቲ ኣብ መግዛእቲ ስለ ዝተፈረሙ ኣይንቕበሎም ኢና ዝብል ምጉት እዩ። ኣነ እዚኣ ምጉት እዚኣ ከዓ ዝደኸመት እያ። ብሕጊ ክትሪኣ ከለኻ ኣዝያ ዝደኸመት። ምክንያቱ ክትማገት ከለኻ ተምፅኦ እቲ ነጥብታት ሓያል ክኸውን ኣለዎ። እዚኣ ስለምንታይ እያ መስለካ ምውቲ ወይ ከዓ ጠፋሽ ላይን ናይ ኣርጉመንት ትኸውን? ኣይተገዛእናን ክትብል ጸኒሕካ ንዓመታት። ኣብ ጉዳይ ሕጊ ምስ መጻኻ ኸኣ ኖ፣ እዚ መግዛእቲ ዝገበሮ ነገር እዩ እንተ ደኣ ኢልካ፣ ንመንነትካ በቲ ስኻ ባዕልኻ ዝሃነጽካዮ መንነት ኢኻ ተፍርሶ ዘለኻ። ሕጂ እዚ ዋላ ዋላ እዩ ከም ኣርጉመንት ክመጻልካ ዘይክእል። ድሓር ኢትዮጵያ ኣብ 1902፣ 1908 ምስ ብሪጣንያን ምስ ጥልያንን ናይ ዶባት ውዕል ክትፍርም ከላ ከም ልኡላዊት ሃገር እያ ፈሪማ። ሕጂ ውዕላት ዶብ ተወረስቲ እዮም፣ እዚኣ ክንሕዝ ኣለና። ምክንያቱ ውዕላት ኣብ መንጎ ሃገራት እዩ ዝግበር እምበር ኣብ መንጎ መንግስታት ኣይኮነን። ምክንያቱ ሓንቲ ልኡላዊት ሃገር ክንብል ከለና ነቲ ምስቲ እታ ሃገር እያ፣ ከም ዘጠቕሶ ጸናሕካ ዶብ ክህልዋ ኣለዎ ስለ ዝተባህለ እታ ሃገር እያ ውዕል ዶብ ትፍርም እምበር መንግስቲ ኣይኮነን። መንግስቲ ክቕየር ይኽእል እዩ። ብምርጫ ክቕየር ይኽእል መንግስቲ፣ ብዕልዋ ክቕየር ይኽእል መንግስቲ፣ ብዝተፈላለየ ኣገባብ መንግስቲ ክቕየር ይኽእል እዩ። እቲ ዶብ ግን ናይቲ ሃገር እዩ። ሶ ዶብ እንተ ደኣ ክትፍትን ጀሚርካ ክትቀያይር ሕቶ ናይቲ ሃገር ኢኻ ኣብ ኮስትን ተእትዎ ዘለኻ። እቲ ዓንተወይ ዝጠቐስካዮ ንሓንቲ ሃገር ሃገር ዘብላ ዶብ ክህልዋ ኣለዎ፣ መሬት ክህልዋ ኣለዎ ዝበልናዮ ንሱ እዩ ዝጎድል ዘሎ። ስለዚ እዚ ምጉት እዚ ኣብ መግዛእቲ ዝተገብረ ስለ ዝኾነ ኣይንቕበሉን ኢና ገለ ዝበሃል ዘሎ ከም ልኡላዊት ሃገር ዝፈረመትሉ ነገር እያ። ሕጂ ሓንሳብ ኣይተገዛእናን ኢልካ ክትብል ጸኒሕካ፣ ኣብዚ ውዕል እዚ፣ ኣብዚ ጉዳያት እዚ ምስ መጻኻ ከኣ፣ ኖ፣ መግዛእቲ ዝገበሮ እዩ፣ ንሕና ተገዲድና ኢና፣ ንሕና ከምዚ ኢና ይበሃል እዩ። እዚ ብመሰረቱ ጠፋሽ ናይ ሕጊ መጎተ እዩ። ክትሕዝ ከለኻ ብለካሲ ስትሮንግ ዝኾነ ላይን ክትሕዝ ኣለካ። እቲ ናትካ ሞጎተሲ ሓይሊ ዘለዎ ተሰማዒ፣ ነቲ ሕጊ ወላ ዝናቐንቆ ገለ ክኸውን ክኽእል ኣለዎ። እዚ ፈጺምካ ወላ ኣብቲ ሕጊ ከማን ኣይትንክፎን ኢኻ። ሓደ ሓደ ግዜስ ሎጂክ እዩ እዚ። ከምዚ ሎጂክ፣ ክኢላ ናይ ሕጊ ምዃን እውን ዘድልየካ ኣይኮነን። ከምዚ ናይ ስፔስ ፍልጠት ገለምታት ገለ ኣይኮነን። ሶ እዚ ዝለዓል ዘሎ ከምዚ ዝብል ነገር፣ እዚ ንምንታይ እዩ ከምኡ ኮይኑ እንተ ደኣ ኢልናዮ ኸዓ፣ ኣብ ላቲን ኣሜሪካ በሎ፣ ኣብ ኣፍሪቃ ዘሎ ገለ ብምሉኡ እቲ ዶባት ካብ መግዛእቲ ዝተረኽበ እዩ። ሃገራት ክትብል ከለኻ ካብቲ መግዛእቲ ዝሃበን ከምኡ ኢና ተሰማሚዕና። ሶ እንተ ደኣ ነዚ ስምምዕ እዚ እንተ ደኣ ክትጥሕሶ ጀሚርካ ግን፣ ከምቲ ዓንተወይ ዝበልናዮ ኣዝዩ ኣሸጋርን ክትግምቶ ዘይትኽእል ጥፍኣት ከምጽእ ዝኽእል ኩነታት እዩ ክፍጠር። ስለዚ በዚ እንተ ደኣ ርኢናዮ፣ እዚ ምጉት እዚ ከምዚ ብዙሕ ሕጋዊ መሰረት ዘለዎ ወይ ሕጋዊ ሚዛን ዘለዎ ኣይኮነን። ምስዚኣ ተኣሳሲራ ክነምጽኣ ኣህጉራዊ ውዕላት ጠቒስናዮ ነርና፣ ኢንክሉዲንግ እቲ ባውንድሪ ትሪቲ ዝበሃል ማለት እዩ። ክፈርስ ይኽእል ድዩ ኣህጉራዊ ውዕላት? ኣህጉራዊ ውዕላት ብሓፈሻ እየ ዝብል ዘለኹ። ክፈርስ ይኽእል ድዩ? ክንዛረበሉ ንኽእል ኢና። እቲ ኣህጉራዊ ውዕላት ካብቲ ተራ ውልቀ ሰባት እንገብሮ ውዕላት ኣዝዩ ዝረሓቐ ገለ ኣይኮነን። ንዝተፈላለየ ምኽንያታት ውዕላት ክትገብር ትኽእል ኢኻ። ንኣብነት እንተ ደኣ ተገዲደ ኢልካ፣ እንተ ደኣ ተጋግየ ሓቅታት፣ እንተ ደኣ መሰረታዊ ለውጥታት ተፈጺሙ እዩ ዘይገመትክዎ ኣነ እቲ ውዕል ክፍጽሞ ከለኹ ገለ ክትብል ከለኻ ክፈርስ ይኽእል እዩ በዞም ነጥብታት እዚኣቶም። እዚ ክፈርስ ይኽእል እዩ ንብሎ ዘለና ነጥብታት ግን ኣብ ውዕላት ዶብ ኣይሰርሕን እዩ። ናይቲ ውዕላት ዶብ ሎሚ ደስ ኢልካ፣ ሎሚ ጸሊእኻዮ፣ ንወፂእ ኣለኹ፣ ኣብዚ ውዕል ዶብ ገዲፈ ኣለኹ፣ ገለምታት ገለ ክትብል ኣይትኽእልን ኢኻ። ስለዚ እዮም ውዕላት ዶብ መብዛሕትኡ ግዜ ኣብቲ ውዕል ፋይናል ኤንድ ባይንዲንግ ዝበሃል፣ ናይ መወዳእታን ቀያድን ዝበሃል። ወላ ኣብዚ ንሃና እንተመፂና ናይ ውዕል ኣልጀርስ ገለምታት፣ ውዕል ኣልጀርስ ንኤርትራ ድሕሪ ረፈረንደም ዝስራዕ ዓብይ ስራሕ እዩ። እሱ ክፍፀም ከሎስ ኣነ ተምሃራይ ናይ ዩኒቨርሲቲ ገለ እየ ነይረ። ሕጂ ከምዚ ሕጂ ዝርድኣኒ ዘሎ ገለ ኣይርድኣናን ነይሩ። ሕጂ ትሃረፍ ኢኻ ሓደ ሓደ ግዜ ኣብ ከምኡ ዓበይቲ ውዕላት ናይ ሃገር ገለስ ኣነ ኣማኻሪ ሕጊ ኮይነ ክጣበቕ ገለ ኢልካስ ካብቶም ዝህሩፉኻ ስምምዓት ወይ ክርክራት ነይሮም ብኸምኡ ምድምዳሞም እዩ። እቲ ቀንዲ ኣገዳሲ ዝገብሮ ንውዕል ኣልጀርስ መንግስቲ ኤርትራ ሽዑ ዝወሰዶ ስጉምቲ ቀሊል ነገር ኣይኮነን። ኣብ ውዕላት ዶብ እንተ ደኣ ክርክር መፅዩ፣ ኣብ ዶብ ማለት እዩ፣ ክልተ ሃገራት ኖ፣ እዚ ናተይ፣ እዚ ናትካ ገለ እንተ ደኣ መፅዩ፣ ቅድሚ ናብቲ ክርክር ኣቲኻ ክትዳነ ምፍታን፣ ብምንታይ ኢኻ ትዳነ ኢኻ ትሰማማዕ? መጀመርታ ብምንታይ ሕጊ፣ ብምንታይ መምርሒ፣ በየናይ ስታንዳርድ እዩ እቲ ጉዳይ ናይ ዶብ ክረአ ኣለዎ ዝብል ኣብኡ ኢኻ ትሰማማዕ መጀመርታ። መንግስቲ ኤርትራ ሓደ ጠለብ ኣቕሪቡ፣ ብመግዛእታዊ ዶብ ኢና ንዳነ ኢሉ። ነታ ናይ ካይሮ ኣግሪመንት ናይ 64 ማለት ኣኽቢርዋ። ኢትዮጵያውያን ከዓ ተቐቢሎሞ፣ ብመግዛእታዊ ዶብ ኢና ንዳነ ተባሂሉ። በዚ ከዓ እቲ ጉዳይ ተራእዩ ከዓ መወዳእታ ውሳነ ተዋሂቡ። ኣብ ዓለም ዝነፀረ ዶብ ኣብ ዓለም እንተ ደኣ ሃልዩ ኮይኑ ኣብ መንጎ ኤርትራን ኢትዮጵያን ሕጂ ዝነፀረ ክትብሎ ትኽእል ኢኻ። ወላ ብቴክኖሎጂ ዝተሓወሶ ንፅሩነቱስ ክሳብ ብቴክኖሎጂ ዝተሓወሶ ኣብ መዝገብ ናይ ካርቶግራፊ ናይ ውድብ ሕቡራት ሃገራት ተሰንዩ። ስለዚ ድሕሪ ሕጂ ኣብ መንጎ ኤርትራን ኢትዮጵያን ዝኾነ ናይ ዶብ ዘይምርድዳእ ወይ ኣየናይ ናይ ኤርትራ ኣየናይ ናይ ኢትዮጵያ ዝበሃል ነገር የለን ማለት እዩ። ብመንፅር ኤርትራ ክትሪኦ ከለኻ ውዕል ኣልጀርስ ማለት ባድመ እያ እኳ እታ ተጀምር ነይራ መጀመርታ። ብዛዕባ ባድመሲ እሳ እንድሕር ኮይና ጠንቂ ኣብ መንጎ ኤርትራን ኢትዮጵያን ዝነበረ ናይ 98 2000 ኲናት ባድመ እንተ ደኣ ነይራ ኮይና እታ ተባእስ ክሳይ እኮ ክበሃል ይከኣል ነይሩ እኮ። ደሓን ብዛዕባ ባድመ ወድኡልና። ባድመ ናህና ድያ፣ ናይ ኢትዮጵያ ድያ፣ ናይ ኤርትራ ድያ ገለ ክበሃል ይከኣል እኮ እዩ። ምክንያቱ እሳ እያ እታ ጠንቂ ነይራ። ሽዑ ተኸራኺርካ ገለመለ ብካርታ ርኢኻ ገለ ኦኬ ባድመ ናይ ኤርትራ በላ ወይ ናይ ኢትዮጵያ በላ ምስ ተባህለ ጸኒሕካ ከዓ ዓዲ ሙሩግ ትኸይድ ትጅምር። ዓዲ ሙሩግ ከዓ ትጅምር። ዓዲ ሙሩግ ከዓ ጠንቂ ናይ ቀጻሊ ግጭት ትኸውን። ንዓ ከዓ ፍረዱልና ትብል። መንግስቲ ኤርትራ ካብ ላዕሊ ስጋዕ ታሕቲ ዶብ ሽዑ ከም ድንጸር ተገይሩ ማለት እዩ። ልክዕ ምስ ባሕራን፣ ምስ መሬታን፣ ምስ ኣየራን፣ ምስ ንፋሳን፣ ምስ ጎባኣን ማለት እዩ። እዚ ከዓ ካልእ ድሕሪ ረፈረንደም ዝመፀ ዓብይ ዓወት ማለት እዩ። ውዕል ኣልጀርስ ኣነ ከምዚ ብግቡእ ነኽብሮ፣ ብግቡእ ከምዚ ክትፅምብሎ እውን ኣለካ። ምክንያቱ ንኤርትራስ መሊሱ ዘድመቐ ማለት እዩ። እዚ ብከምዚ እንተ ደኣ ርኢናዮ፣ እቲ መጎተታት ዝመፅእ ዘሎ ድሒራ ኢትዮጵያ ባዕላ ኣብ ኣልጀርስ ዝተሰማማዓትሉ እያ ከተናቐንቆ ትደሊ ዘላ ማለት እዩ። ዋላ ድሒርና 2018 እንተ ደኣ መፂና ከማን ውዕል ኣልጀርስ ክንትግብሮ ኢና ብዘይቅሙቕነት ተባሂሉ እዩ። መሊስካ ኣብ ጅዳ ከይዱ ከዓ ተመሳሳሊ እቲ ናይ ውዕል ኣልጀርስ ክንትርጉሞ ኢና ወይ ብዘይቅሙቕነት ክንሰርሖ ኢና ተባሂሉ እዩ። እዚ መንግስቲ ዝበሎ እዩ። ኣብ ዝኾነ ይኹን እዋን ሕጂ ክቕየር ኣይክእልን እዩ። ዝመፅእ ዝኾነ ይኹን ምጉት በቲ ዓይኒ ሕጊ ክትሪኦ ከለኻ ዝኾነ ይኹን ነገር መሰረት የብሉን ኢልና እንተደምደምናዮ ይሓይሽ መስለኒ። ፅቡቕ። ምናልባት ከምታ ክትገልፆ ዝፀናሕካ ብውዕላት መግዛእቲ ኣይንቕየድን ኢና ምባል ምናልባት ንኢትዮጵያ እቶም ምሁራት ዘይትረድኦም ክኸውን ይኽእል እዩ። ነብሰ ቅትለት ምፍፃም ማለት እዩ። ኣነ ብናይ መግዛእቲ ውዕላት ኣይቅየድን እየ ትብል ተለኻ ኣብ ገዛእ ርእስኻ ኣብ ገዛእ ናትካ ልኡላውነት እውን ሓደጋ ወይ ድማ ነብሰ ቅትለት ኢኻ ትፍፅም ዘለኻ። ስለዚ ታሪኻዊ መሰል ካብ ውዕላት ዶብ ይበልፅ ትብል እንተለኻ ኢትዮጵያ ኣብዚ እዋን እዚ እንድሕር ርኢናያ ምስ ሱዳን ዘለዋ ርክብ ናይ ዶብ ሽግር ኣሎ። እዚ ናይ ኣልፋሸጋ ማለት እዩ። ከምኡውን ምስ ኦጋዴን ኣብዚ ዞባ እዚ ምናልባት ሶማልያ ብዙሕ ኣይተዘረበላን፣ ብዙሕ ቦታታት ተሓቶም ኣሎ ማለት እዩ። ካብ ናይ ኢትዮጵያ እንድሕር ርኢናዮ እቲ ድሒሩ ዝተሓወሰ ናብ ኢትዮጵያ ኦጋዴን ዝበሃል ኣሎ። እዚ ብምሉእ ተቐላሊዑ ኢትዮጵያ ከም ሃገር ጥርሓ ክትተርፍ ማለት እያ። ስለዚ ታሪኻዊ መሰል፣ ጂኦፖለቲካዊ፣ ስነ ህዝባዊ ጸቕጢ፣ ውዕላት መግዛእቲ፣ እዚ ስነ መጎታውያን ምዃኖም ኦሬዲ በዚ ክትገልጾ ዝጸናሕካ ርኢናዮም ኣለና። ስለዚ ንበል እስከ፣ ምናልባት ሓንቲ ሃገር ንውዕላት ዶባት ክትስርዝ ሕጋዊ ባይታ የብላን ንብል ኣለና። ከተፍርስ ግን ክትፍትን ትኽእል እያ፣ ወይ ድማ ነቲ ሃገራዊ ሕጊ ወይ ድማ ስርዓት ብድሆ ክትኮኖ ትኽእል እያ። ስለዚ ሓንቲ ሃገር ዋላ እኳ ኢትዮጵያ ናይ ምጥራዝ ሕጋዊ ባይታ ዘይብላ ክንሳ ከተፍርሶ ምስ ትፍትን ካብቲ ኣህግራዊ ስርዓት ወይ ድማ ኣህግራዊ ሕጊ ክገጥማ ዝኽእል ሳዕቤናት ምስ ኣብነታቶም ኣሰኒኻ ምናልባት እዚ ናይ ቦሊቪያን ናይ ቺለ ሕጂ እንታይ መስለካ፣ ተመክሮ ኩሉ ግዜ ጽቡቕ እዩ። ብሕጊ ንዛረብ ክሳብ ዝሃለና ከዓ፣ ሕጂ እቲ ናይ ሓይሊ ደሓን ንጽንሓልና፣ ብሕጊ ንዛረብ ክሳብ ዘለና፣ እንተ ደኣ ከሲሳትናስ እንታይ ተኽእሎ ኣለዎ ዝብል ሕቶ ክመጽእ ይኽእል። ከምኡ ሓታቲ ሰብ ክሓተካ ይኽእል እዩ። ኣብ ሃገራዊ ቤት ፍርዲ ከይዳሲ፣ እዚኦም 120 ሚልዮን ሰብ ኣይፈልጡን ድዮም? ክሳብ ሕጂ 2 ዓመት እውን ምዝራብ ገለስ ኣይመድለየን ነይሩ። ትኸይድ ኣብቲ ኣህጉራዊ ቤት ፍርዲ ከይድካ እተን ደምፅዎም ዘለዉ፣ ብታሪኽ ድዩ፣ ብብዝሒ ህዝቢ ድዩ፣ ብቁጠባ ድዩ፣ ብገለ ድዩ ኢሎም ቀደም ምኸሰሱ። ሕጂ ሰብ ክፈልጦ ዝደሊ ኣነ እንተኸሲሶም ከ ንኣብነት እንታይ ተመክሮታት ኣለዋ? ኣሎ ንኣብነት ናይ ቺለን ቦሊቪያን ኣሎ ክጥቀስ ዝኽእል። ቺለን ቦሊቪያን ሲ፣ ቦሊቪያ ምስ ፔሩ ኮይና ኣንጻር ቺለ ኣብ ሓደ እዋን ኣብ 1700 ገለ ርስዒ ኣለኹ፣ ክሳብ 1884 ዝነበረ ፓሲፊክ ዎር ዝበሃል ኣብኡ ምስ ተሳዕረት ቦሊቪያን ፔሩን ኣብ 1904 ሓደ ስምምዕ ገይሮም፣ ቦሊቪያን ቺለን ማለት እዩ። እቲ ስምምዕ እንታይ እዩ ዝብል? ናይ ዕርቀ ሰላም ስምምዕ ነይሩ። ከባቢ 400 ኪሎ ሜትር ዝኸውን ናይ ገማግም ባሕሪ ከዓ ንቺለ ከም ዝኾነ ቦሊቪያ ተቐቢላቶ። ሽዑ ኣጋጣሚ ከዓ ቦሊቪያ ላንድ ሎክድ ኮይና ማለት እዩ። ድሒራ ጸኒሓ ጸኒሓ ሽዑ ኣነ ቁጠባ ይዓቢ ኣሎ፣ በዚ ኣፍ ደገ ባሕሪ ዘይምህላወይ ሽግር ተረኺቡ ኣሎ፣ ነዚ ቁጠባይ ክዕቢ ኣይክእልን እየ። ብዙሕ ግዜ ሓቲትናያ ኢና ከዓ ንቺለ ክሰምዓና ኣይከኣለትን። ሶ ኣዛትዩና ሕጋዊ ግዴታ ኣሎ ኣብዚ ዓዚ ጉዳይ እዚ ክትዛተ ገለ ዝብል ኣብ 2013 ናብ ኣህጉራዊ ቤት ፍርዲ ቀሪቦም። 5 ዓመት ርእይዎ እቲ ቤት ፍርዲ ነቲ ጉዳይ 5 ዓመት ርእዩ። ብወገን ቦሊቪያ ዝቐረበ ምጉት፣ ብወገን ቺለ ዝቐረበ ምጉት ርእይዎም። መወዳእታ ንቦሊቪያ ኢልዎም ኣይትሓዙልና ኢልዎም እቲ ቤት ፍርዲ። ሶሪ፣ ኣይሓገዘና እንተ ሕጊ ሓንሳብ ታቦ ዶብ ምስ ገበርኩም ኣብ 1904 እሞ ከዓ ቦሊቪያ ኣፍ ደገ ባሕሪ የብለይን ኢልኪ ባዕልኺ ናይ ቺለ ኢልኪ ስለ ተሰማማዕኺ ኣይሓገዝክናን። እቲ ውዕልኪ ውዕል ከዓ ስቂልና ክንቅይር ስለ ዘይንኽእል እቲ ሕጊ ከዓ ስለ ዘየፍቅደልና ተሰማሚዕኹም ምስ ቺለኹም ናብራኹም ቁጠባኹም ግበሩ እምበር ወላ ሓንቲ ንገብረኩም የብልናን። ተመሳሳሊ እዩ እዚ ኣብ ናይ ኢትዮጵያን ኤርትራን እንተ ደኣ ኣምጺኻዮ እዚ እቲ ምኽንያታት ሓደ እዩ። ኣብ 91 እቲ ካርታ ናይ ቀርኒ ኣፍሪቃ ናብ ቦትኡ ምስ ተመልሰ፣ ናብቲ ቅኑዕ ቦትኡ ምስ ተመልሰ፣ ኣብ 91 ብናጽነት ናይ ኤርትራ፣ ኢትዮጵያ ናይ ግድን እያ ኣፍ ደገ ባሕሪ ሒዛቶ ዝጸንሐት ንግዜኡ ገዲፋቶ ማለት እዩ። ሕጂ ጸኒሕካ ጸኒሕካ እቲ ዝመጽእ ዘሎ ሕቶ ንሕና ቁጠባና ዓብዩ፣ 120 ሚልዮን ኮይና ዘይብኡ ክንህሉ ኣይንኽእልን ኢና። ህላወ ናይ ኢትዮጵያ ሲ ኣብ ዓሰብ እዩ ዝምርኮስ ወይ ኣብ ደገ ባሕሪ እዩ ዝምርኮስ። ሕጂ ንዓሰብ ከም ዝጠፍአት ገነት ገይሮም እዮም ዘምፅዋ። ጠፊኣቶም ዝፀንሐት ገነት እሞ ናብ ቦታኣ ክምለስ ገለምታት ገለ። ሕጂ እዚ በቲ ሕጋዊ ሸነኽ ክትሪኦ ከለኻ ወላ ሓደ ዝኸውን ነገር የብሉን። ባይታ ዝበሃል የብሉን፣ ሓይሊ ዝበሃል የብሉን፣ ሚዛን ዝበሃል የብሉን። ስለዚ ኣነ እንታይ ይብል ምስለካ፣ ካብ ቺለን ቦሊቪያን ሕጋዊ መስርሕ ዝተኻየደ ክንመሃሮ ንኽእል ብዙሕ እዩ። ካብ ሊብያን ቻድን ንምሃሮ እውን ተመሳሳሊ ከምኡ። ሕጂ ተመክሮታት ኣሎ፣ ኣህጉራዊ ቤት ፍርዲ ዝወሰኖ ገለ መለ። ሊብያ ከዓ ሓደ እዋን ከምኡ ኮይኑ፣ ሊብያ ብጠልያን ትመሓደር ነይራ፣ ጫድ ብፈረንሳ ትመሓደር ነይራ። ጠልያንን ፈረንሳን ዝገበርዎ ውዕል ገለ ከባቢታት ሰፊሕ ከባቢ ምድረ በዳ ንቻድ ተዋሂቡ ማለት እዩ። ሊብያ ሽዑ ኖ ኖ እዚ ናተይ ታሪኻዊ ብፅሒተይ ነይሩ ሓደ እዋን ገለመለ ተባሂሉ ሕቶ ተላዒሉ፣ ኖ ዶብ ሓንሳብ ምስ ፀደቐ፣ ውዕል ናይ ዶብ ሓንሳብ ምስ ተሰርሐ ክፈርስ ስለ ዘይክእል ኣይትሓዙልና ተባሂሉ ሊብያ ኣኽቢሩ ንዕኡ ከይዱ ማለት እዩ። ካሜሩንን ናይጀርያን ተመሳሳሊ ከምኡ መዓት ነገራት እዩ ዘሎ ማለት እዩ። ከምዚ ኣብነታት ኣሎ። ስለዚ ካብዚኦም ንምሃሮ ነገራት እንተ ደኣ ሃልዩ ኮይኑ ናይ ግድን ውዕላት ክኽበሩ ኣለዎም። ብፍላይ ውዕላት ዶብ ከዓ ከምዚ ምስ ካልእ ሃይማኖታዊ ነገር ከይተኣሳሰር እምበር ቅዱሳት ዘይትንከፉ። ሕጂ እቲ ቅዱስ ክብል ከለኹ ኣነ ንሃይማኖታዊ ሸነኽ ኣይኮንኩን፣ ዘይትንከፍ ምዃኑ ንምግላጽ ጥራይ እየ። ወላ ሓንቲ ክትንክፎም ዘይብልካ ነገራት ምዃኖም ወላ ኣህጉራዊ ሕጊ ዓለም እውን ከምኡ ዓይነት ተመክሮ ኣለዋ። ስለዚ ንሕና እንታይ መሰል ኣለና ብሕጊ ካብዚ ተመክሮ እዚ ንምሃር? እቶም ኢትዮጵያውያን እንታይ ምጻሎም ይኽእል ክፈልጡ ሓጋዚ ተመክሮ ናይ ዓለም እዚ ኣብነታት እንተ ደኣ ጠቒስናዮ ማለት እዩ። ጽቡቕ ሳሚ፣ ምናልባት ምስዚ ናይ ቦሊቪያን ቺለን እንድሕር ኣልዒልና፣ ልክዕ ከምቲ ኤርትራ ንኢትዮጵያ ኣብ 93 ድሕሪ ነጻ ሃገር ኤርትራ ምእዋጁ ናይ ወደብ ተጠቃምነት ኣገልግሎት ዘፍቀደትላ፣ ካብ 93 ክሳብ እዚ 2000 ኢትዮጵያ በዚ ወደብ እያ ትጥቀም ነይራ። ንፖለቲካዊ መዓላ ክብሉ ካብ 2000 ዓመተ ምህረት ገዲፎሞ ማለት እዩ። ልክዕ ቺለ እውን ንቦሊቪያ ወደብ ኣሬካ ቀሪባትላ እያ ድሕሪ እቲ ስምምዕ ማለት እዩ። ድሓር ግን ነዚ ተጠቃምነት ገዲፋ ኖ ተጠቃምነት ኣየድልየንን እዩ፣ ዋንነት ወይ ድማ ልኡላዊ ዋንነት ኣፍደገ ባሕሪ እዩ ዘድልየኒ ክትብል ጀሚራ። ልክዕ እውን ከምኣ ብሉ ኣለዉ። ኣብ ዝሓለፈ ክልተ ሰለስተ ወርሒ ኣብ ኢቲቪ ዝቐርቡ ዘለዉ ተንተንቲ ወደብ፣ ብዛዕባ ወደብ ኣይኮንና ንዛረብ ዘለና፣ ብዛዕባ ልኡላዊ መሰል ዋንነት ኣፍደገ ባሕሪ። ኢትዮጵያ እስርቲ ናይ ጂኦ ፖለቲካዊ ቦታ ኮይና ክትነብር ኣይትኽእልን እያ እዮም ዝብሉ ማለት እዩ። ስለዚ እንታይ ሳዕቤን ከም ዘምፅእ ኦልሬዲ ርኢና ኣለና። ካልእ እውን ተመሳሳሊ ነጥቢ ኣሎ። ምናልባት ምስዚ ሎው ኦፍ ዘ ሲ ኢልና ንፅውዖ ዘለና ማለት እዩ። ገለገለ ተንተንቲ ናይ ኢትዮጵያ እንታይ እዮም ዝብሉ? ኢትዮጵያ ልኡላዊት ኣይኮነትን። ልኡላዊት ኣይኮነትን ዘብለና ዘሎ ምኽንያት ድማ ኣፍደገ ባሕሪ ስለ ዘይብላ እያ። ስለዚ ልኡላውነት ምስ ምውናን ወይ ድማ መሰል ዋንነት ኣፍደገ ባሕሪ ምርካብ እንታይ ምትእስሳር እዩ ዘለዎ? ምኽንያቱ ሲ ኣብ ዓለም ክሳብ 44 ዝበፅሓ ሃገራት ባሕሪ ወይ ድማ ኣፍደገ ባሕሪ የብለን። ስለዚ ልኡላውነት ወይ ድማ ሕጊ ባሕሪ ብመንፅር ልኡላውነት ከመይ ኢኻ ትሪኦ? ሕጂ ኣንታ ዓንተወይ ዝበልናያ ኣፍደገ ባሕሪ ዘይብለን ሃገራት ማእለያ የብለን። በዓል ኣውስትርያ ተወሲድካ ከማን ኣዝየን ዝማዕበላ ሃገራት እየን። ሕጂ ብዙሕ ግዜ ምስ ከምዚ ኤግዚስተንሻል ኮሽን እዩ እዮም ዝብሉ። ምስ ናይ ህልውና ሕቶ እዩ ዝተኣሳሰር። ሕቶ ህልውና ምስ ናይ ሶቨርኒቲ እዩ፣ ምስ ልኡላውነት እዩ ዝተኣሳሰር እምበር ምስ ህላው ኣፍደገ ባሕሪ፣ ምስ ዘይምህላው ኣፍደገ ባሕሪ ኣይኮነን። ስለዚ ህላውነት ናይ ኣፍደገ ባሕሪ ንዓና ከዓ ክንህልውን ዘይክንህልውን እዩ ዝገብረና ዝብል ሕቶ ብዓይኒ ቋንቋ ክትሪኦ ከለካ፣ ገምጢልካ ክትሪኦ ከለካ ብሕጊ እንታይ ማለት እዩ? ዘይምህላውና ከዓ ብሰንኪ ናይ ኣፍደገ ባሕሪ ዘይምህላው እዩ። ክሳብ ሕጂ ነይራ እንድያ እሞ ኢትዮጵያ። እዘን ዘለዋ ሃገራት ከ፣ እዘን ካልኦት ኣፍደገ ባሕሪ ዘይብለን ሃገራት እሞ ዘለዋ ቁጠበን ዝዓበየ ሃገራት ከ እንታይ እየን ክብላ? ስለዚ እዚ ናይ ኤግዚስተንሻል ሕቶ ወይ ምስ ልኡላውነት እንተ ደኣ ኣተኣሳሲርካዮ፣ ልኡላውነት ናይ ኤርትራ ኣብ ሕቶ ምልክት ዲኻ ክትእትዎ ደሊኻ? ኣብዚ ክሳብ ሕጂ ንሰርሓሉ ዘለና ሕጊ ናይ ባሕሪ ኣብታ 125 ዓንቀፅ 3፣ ንኡስ ዓንቀፅ 3፣ 125 ንኡስ ዓንቀፅ 3 ናይ ተጠቃምነት መሰል ኣለዋ ይብለካ። ግን ከዓ ይብል ንልኡላውነት ናይታ ኣፍደገ ባሕሪ ዘለዋ ሃገር ኣብ ሓደጋ ብዘይእቱ እዩ ዝብለካ። ኤርትራ ከም ሃገር ኖ ኣነ ንልኡላውነተይ ሓደጋ እዩ እንታይ ኢላ ናይ ተጠቃምነት መሰል ከማን ክትህብ ኣይትኽእልን። Thank you. ክትክልክል ትኽእል እያ። ልኡላውነተይ ሲ ኣብ ሓደጋ ዘእቱ እዩ፣ ሶቨርኒቲ ናተይ፣ ሴኪሪቲ ናተይ ትረት እዩ። እቲ ኣፍደገ ባሕሪ ናይ ተጠቃምነት መሰል እንተሂበኩም ከማን ዕጭ ሓንፊፈ እንታይ ገብሩና? ብስምዕ ናይቲ ኣፍደገ ባሕሪ ዘለዎ ሃገር እዩ ዝኸይድ። እዋ። መወዳእታ ንድሕነትካን ንፀጥታኻን እንተ ደኣ ዘይሕግዝ ኮይኑ እቲ ናይ ተጠቃምነት መሰል ከማን ናይ ምኽልካል መሰል ኣለዋ ኤርትራ። ብጣዕሚ ንፁር ዝኾነ በዚ ኢና ክንሪኦ ዘለና። ክሳብ እቲ ሕጊ ናይ ዓለም ዘይተቐየረ በዚ ንኸይድ ክሳብ በዚ ኢና ንዳነ ማለት እዩ። ንኸይድ ዝሃለና ከምኡ እዩ እቲ ሕጊ ማለት እዩ። ፅቡቕ። ስለዚ ደጋጊምና ገሊፅና ኢና፣ እዚ ናይ ሕጊ ባሕሪ ናይ 82 ኣብ መንጎ ኣፍደገ ባሕሪ ዘለዋን ዘይብላን ንውዕል ተጠቃምነት ማለት እዩ፣ ዋንነት ኣይኮነን። እኳ ተደልያ ንተጠቃምነት ተደልያስ ምስቲ ኣፍደገ ባሕሪ ዘለዋ ሃገር ክትሰማማዕ ጥራይ እዩ ዘለዋ። ባይላተራል ኣግሪመንት እዩ ዝብለካ። እዋ፣ ነቲ ኣፍደገ ባሕሪ ዘለዋ ሃገር ልኡላውነታ እንዳጠሓስካ ናትካ ልኡላውነት ምኽባር ስነ መጎታዊ ኣይኮነን ማለት እዩ። ምናልባት እውን ሓደ ሓደ ተንተንቲ ኢና ዝብሉ ኣብ ኢትዮጵያ ዝርከቡ ምሁራት ሓንቲ ሃገር ብዘለዋ ቅርበት ናብ ኣፍደገ ባሕሪ መሰል ክትረክብ ትኽእል እያ ይብሉ። ገለገለ ኢትዮጵያ ካብ ዓሰብ፣ ወደብ ዓሰብ ብ60 ኪሎ ሜትር፣ 70 ኪሎ ሜትር ርሒቓ ስለ ዘላ፣ ስለዚ ዝሓፀረ ርሕቀት ናብ ኣፍደገ ባሕሪ ተለካ መሰል ኣለና ገለ ይብሉ እንድዮም። ምናልባት እዚኣ ብሕጋዊ ዓይኒ መሰል ድዩ? ሕጂ እዚኣ እውን ተመሳሳሊ ብዙሕ ግዜ እሰምዖ እየ ኣነ፣ ወላ ካብ ናይ ሕጊ ክኢላታት ብወገን ኢትዮጵያ እውን ይቐርብ እዩ። ኣነ ካበይ እዮም ዘምፅዎ እዚ ኣይፈለጥኩን። እታ መወከሲት ትኾነና ናይ ኣህጉራዊ ሕጊ ባሕሪ እትበሃል እታ ኩላህና ንፈልጣ እያ። ሕጂ ቅርበት እንተ ደኣ ሃሊካ ናብ ኣፍደገ ባሕሪ ዘለዋ ሃገር 60 ኪሎ ሜትር፣ 70 ኪሎ ሜትር ብሕጂ ዝወፅእ ሕጊ እንተኮይኑ ኣይፈለጥናን ንሕና። በዚ ክሳብ ሕጂ ዘሎ ሕጊ ንሰርሓሉ ዘለና ኣብ ዓለም ግን ቅርበት ከም ሓደ ረቋሒ ንምውናን ባሕሪ ይትረፍ ንምጥቃም እውን ምኽንያት ኣይኮነን፣ ረቋሒ ኣይኮነን። ምናልባት ኣብ መወዳእታ ክትብሎ ትደሊ እንተ ደኣ ኣሎ? ኣብ መወዳእታ እንታይ ይብል መስለካ? ብውዕላት እንዲና ኣምፂናዮ እዚ ኣርእስቲ፣ ብፍላይ ከዓ ውዕላት ዶብ ማለት እዩ። ሕጂ ኣብ መወዳእታ እንታይ ምስ በልኩ፣ ኣብ ዓለም ዘጋጥም ዝኾነ ይኹን ግጭት ውዕላት ካብ ዘይምኽባር ዝብገስ እዩ። ውዕላት እንተ ደኣ ኣኽቢርና ቃል መቕቱል ኢልና ነቲ ሰብ ብቓሉ ብዕራይ ብቐርኑ ዝብል ምስላ ናህና ኣብ ዓለም እንተ ደኣ ኣብ ሰፊሕ ዓለማዊ ማሕበረሰብ እንተ ደኣ ወሲድካያ እዛ ምስላ፣ ውዕላት ብቕንዕና ይከበሩ፣ ቃል ብቕንዕና ይከበሩ እያ ትብል። ስለዚ ንሕና እቲ ቃል ምኽባር ከም ህዝቢ ኣብ ምስላና ኣሎ፣ ከምዚ ዝብለካ ዝጸናሕኩ። ወላ ከም መንግስቲ ከማን ንኣህጉራዊ ሕግታት ምእዙዝ ዝኾነ ዓበይቲ ኣብነታት ክነምጽእ ንኽእል ኢና። ውዕል ሓኒሽ፣ ናይ ሓኒሽ ግጭት ምስ ኣጋጠመ 95 በቲ ሽምግልና ዶ ገለ ተባሂሉ ምስ ከደ፣ ወላ እቲ ውሳነ ንወገን የመን ኮይኑ ከሎ መንግስቲ ኤርትራ ተቐቢለ ኣለኹ ኢሉ። እዚ ሓደ ካብቲ ተማእዛዝነት ንሕግን ኣህጉራዊ ሕግን ዘለዎ ክንጠቕሶ ንኽእል ኢና። ውዕል ኣልጀርስ ከምኡ ምስ ተወሰነ መንግስቲ ኤርትራ ተቐቢልዎ። ኣብ ዕቃታት ክህልዎ ይኽእል እኮ። ዕቃታት ከም ዝለኒ ገለምታት ገለምታት ክትብል ትኽእል ኢኻ፣ ግን ተቐቢልዎ። ምክንያቱ ባዕሉ እዩ ፋይናል ኤንድ ባይንዲንግ ኢሉ ተሰማሚዑ ተቐቢልዎ ማለት እዩ። ስለዚ ተማእዛዝነት ኣብ ሕግን ኣብ ውዕላትን ከም ዘለና ከም ሃገር ዓበይቲ ኣብነታት ክንጠቅስ ንኽእል ኢና፣ እዞም ዝጠቐስናዮም ማለት እዩ። ስለዚ እንተ ደኣ ግጭታት ብምጥሓስ ውዕላት ዝመጽእ ሃልዩ ኮይኑ፣ ኣፍሪቃ ካብዚ ግጭታት ክትወጽእ እንተ ደኣ ኮይና እውን ብዘይ ቀልዓለም እቲ ዝተፈጸሙ ውዕላት ክኽበሩ ጥራይ እዮም ዘለዎም። እዚኦም እንተ ደኣ ክጠሓሱ ጀሚሮም፣ ከም ድሌትካ እንተ ደኣ ክትጥሕሶም ኮይንካ ናብ ዘይተደልየ ንኸይድ ስለ ዝኾና ማለት እዩ። ስለዚ ውዕላት ዶብ ይኹኑ ዋላ ካልኦት ዓይነት ውዕላት እንተ ደኣ ኣኽቢርና ጥራይ ናብ ሰላም ክንከይድ ንኽእል ኢለ ዘረባይ ምወዳእኹ ማለት እዩ።